ስለቲ ኣብ ማእከልና ዝገበሮ ክብሪ ይውሰድ። ሕጂ እውን ክብሪ መሊስና ንዕኡ ንህቦ ኣለና። ኣንታ ኣሜን። ኣብዚ ወፂኹም እኳ ነጊርኩምና እንተ ዘየመስገና፣ ስለኹም ግን ብእምነት ንእግዚኣብሔር ኣመስጊና ኣለና። ዋው፣ ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ኦ መንፈስ ቅዱስ ስምካ ይባረኽ። ሕጂ እውን ኣብ ማእከልና ስለ ዘለኻ ተመስገን። ኢየሱስ ጎይታ እዩ። ኣሕዋተይ፣ መዝሙር ኣይኮንና ንዝምር ዘለና፣ ነምልኾ ኢና ዘለና። ኢየሱስ ጎይታ እዩ። ኢየሱስ ጎይታ እዩ። ክንደየናትና ወዲስና ንፈልጥ? ወዲስኩም ትፈልጡ ዶ? ኣምሓርኛ ትኽእሉ ሰባት ኣለኹም? ኣምሓርኛ ብቻ ነው የምችለው የምትሉ? አማርኛ ብቻ ነው የምችለው የምትሉ አላችሁ? እሺ፣ ለእነዚህ ለአማርኛ ተናጋሪዎች ይችን አሁን የምናገራት ንገሯቸው በደንብ አድርጋችሁ። ምውዳስ ትፈልጡ እንዲኹም? ንወድሰ ንወዳድሰ። ንወድሰ ንወዳድሰ ኣቤል ሃነሰ እንዲኹም ትብሉ ነርኩም። ምሽ ሓቀይ? ኦላ። ስለዚ ሓደ ሰብኣይ ገንዘብ ካብቲ ገንዘብ ካብ ጅቡኡ ከተውፅኡ ክትደልዩ ከለኹም እንታይ ኢኹም ትብሉ? ኣያይ ወርቂ ሰዓቱ፣ ኦፔል መዛወሪት። ኦፔል ኣይኮነን፣ ብሽክለታ ይብሉን እኮ ሰብኣይ። ብሽክለታ ዘይብሉ ግን ኦፔል መዛወሪቱ ክትብሎ ከለኻ፣ እቦ፣ ኣታ ዝወድስ በቃ ኢሉ ቅርሺ። ሓቀይ? ኣያይ ወርቂ ሰዓቱ፣ ሰዓት ዝበሃል እኮ የብሉን። ኣያይ ወርቂ ሰዓቱ፣ ኦፔል መዛወሪቱ ክትብሎ ከለኹም፣ ክትውድስዎ ከለኹም ሲሂበኩም ገንዘብ። ከምኡ ብዙሓት ጌርኩም ኢኹም፣ ምሽ ዶ? በቃ ተሰኪፍኩም። ዝገርመኩም፣ እግዚኣብሔር እንድሕር ወዲስና ኢኸ፣ እቲ ዝግብኦ ክብሪ ማለት። እቲ ዝግብኦ ክብሪ እንዳሃብና፣ ንእግዚኣብሔር እንተወዲስና እሲ፣ እግዚኣብሔር ድማ ፈውሲ የዝንብ፣ በረኸቱ የዝንብ፣ ሓይሉ የዝንብ። ኢየሱስ ጎይታ እዩ። እቲ መስዋዕቲ ምስጋና ዝስዋኣለይሲ የኽብረኒ። ንዕኡ ድማ ይብል፣ ኣብቲ ምስጋና መገዲ ምድሓን ኣለኒ እዩ ዝብል። ብትርጉም ኢየሱስ ጎይታ እዩ። ዘርእዮ ምድሓን ኣሎኒ። ኣብ ምስጋና ምድሓን ኣሎ። ኣብ ምስጋና ፈውሲ ኣሎ። ኣብ ምስጋና ሓይሊ ኣሎ። ምስጋና ንባዕሉ ሓይሊ እዩ። ጎይታ ይመስገን። ስለዚ እግዚኣብሔር ይመስገን። ስለ ድዝምር ገለ ኣይኮንኩን። ብሕልፊ ከዓ እሞ እዚ ሰሙን እዚ፣ ኦልሞስት ሰሙን እዚ እኳ ደይኮነ፣ ቅድሚ ሰለስተ ሰሙን ጀሚሩ ግን እገደኒ ኣሎ። እገደኒ ኣሎ። ንምንታይ? ምኽንያቱ ሓደ ግዜ ሓደ ጠንቋለ ዝነበረ እሞ እዚ መጽሓፍ ቅዱስ ክሰብኽ ዝጀመረ፣ ናብ ጎይታ፣ ንጎይታ የሱስ ክርስቶስ ከም ናይ ግሊ መድሓኒቱ ተቐቢሉሲ፣ ካብቲ ናይ ጥንቆላ መንገዲ ወፂኡስ፣ ሕጂ ኣገልጋሊ ዝኾነ ሰብ ኣሎ። እሱ ክምስክር ከሎሲ፣ ቀደምሲ ኢሉ፣ ብሕልፊ ዝኾነ ነገር ክፉእ ክንገብር ክንደሊ ከለና ወይ ዝኾነ ደገ ክኽፈተልና ክደሊ ከሎሲ፣ ሜንዙማ ንኸፍት ኢልካ። ሜንዙማ ዝበሃል ትፈልጡ ዲኹም? እዚ ደርፊ ዝመስል ነገር፣ ኣብርሃም መሰለ፣ ኣብርሃም መሰለ እንዳበሉ ዘልዎ፣ ከምዚ ጨብ፣ ጨብ፣ ጨብ ዘብሎ። ዝገርመኩም፣ ንሱሲ ናብቲ፣ በቃ፣ ካብቲ ጸላኢ፣ ካብ ጠንቋልስ ዝኾነ ነገር ክንቅበልሲ ይኸፍተልና እዩ። ሰይጣንስ ደገ ከፍተሉ ኢሎ። What about ምስጋና? ገዲዱኒ ከመስግነ። ኣነ ንዓኻትኩም ኣይኮንኩን ዝርኢ። ከመስግን ከለኹ፣ በቃ፣ ጎይታይ ኣብ ሰማይ ኣብ ዙፋኑ ዝተቐመጠ ምስጋና ዝግብኦ፣ ለይትን መዓልትን 24 ሰዓት፣ 24 ሽማግለታት፣ ኣእላፍ ኣሻሕ ዝኾኑ መላእኽቲ ቅዱስ፣ ቅዱስ፣ ቅዱስ እግዚኣብሔር እናበሉ ዝሰግድሉ ንዑ እየ ዝርኢ። ይግብኦ እዩ ኣምልኾ። ኣንተ ኣሜን። እስከ ክብሪ ሃብዎ፣ እግዚኣብሔር ይመስገን። በቃ ካብ ዝኾነ ይኹን ውሽጥኹም ሕርኽርኽ ክብለኩም ከሎ፣ ክኸብደኩም ከሎ መዝሙር ክፈቱ። እቶም መዝሙር ዝዝምሩ ዘለዉ ብሕልፊ ኣብቲ ካሴት እቲኹሞም ዘለኹ የገልግሉ እዮም ዘለዉ። እቲ ዝዓበየ ንኣምላኽ እዮም ዘመስግኑ ዘለዉ። ምስኦም ኮንኩም ከዓ ተዘሚርኩም በሎ ወፂኻ ማለት እዩ። ኣታ ኣሜን። መውፅኢ ደገ ኣለዎ። ብምስጋና መውፅኢ ደገ ኣለዎ። ካሴት ኣይኮን፣ ሲዲ፣ ሲዲ ኮንካ እንትገዝእ ዘለኻ። ሲዲ ዝገዛእኩም ከይመስለኩም። እቲ ከምኡ እዩ በቃ ሕጂ ርድኢት እየ ከምኡ ኮይኑ። ሸቐጥ ከም ሸቐጥ ዝተባህለ ገለመታት ግዜ ነይሩ። ግን ሸቐጥ ኣይኮነን። ንሱ ክፍት ከብሉ ከለዉ እቲኣቶምሲ ካልእ ነገር ይገብሩ ካብ ኮነ፣ ኣንሕና ከዓ መዝሙር ክፍት ነብል። ሃሌሉያ። እግዚኣብሔር ዓብዩ ክብል ከሎሲ ዓብ ወታ፣ ዓብ ወታ፣ ዓብ ወታ፣ ዓብ ወታ። መዝሙር ማለት ጸሎት ክኣብየኩም ከሎ መዝሙር ክፈቱ። ኣንተ ኣሜን። በቲ መዝሙር ናብ ጸሎት ክትኣትዉ ኢኹም። ናብ ኣምልኾ ክትኣትዉ ኢኹም። ካብቲ ዘለኩም ዝኾነ ይኹን ዝኸብድ ነገር ክትወፁ ኢኹም። ኢየሱስ ጎይታ እዩ። ስለዚ ኣምልኾ ሓይሊ ኣለዎ በሎ ነቲ ጥቓኻ ደሎ። ብሕልፊ እዞም መዘምራንኩም ፈትዮም ኣለኹ። ኣነጣጥርኦም ብሕልፊ ጥርጥር ክብሉ ከለዉ በኢየሱስ መንፈስ ኣለዎ። ፕሬዝ ጋድ። ጎይታ ይመስገን። እወ፣ ምኽንያቱ እዚ ዘይነጥረሉ ግዜ እኮ ክመጽእ እዩ ብሩኻት። ዕድመ እንዳኸደ ክኸይድ ከሎ እኮ ክትከውን እያ። ሕጂ ደይነጥርን። ኣታ ሕጂ ክነጥር እየ። ፕሬዝ ጋድ። ዳሕራይ ሰለይ ኢለ ኸዓ ጥርጥር እብል። ኣንተ ኣሜን። ስለዚ ተነጠሩ ሲ ኣንታ እንታይ እዮም ኮይኖም እዚኣቶም ገለ ትበሉ። ዕድሚኦም እዮም ሓደ፣ ካልኣይ ከኣ ንኣምላኽ ዝግብኦ ክብሪ ብኸምኡ ክትገልጾ ኣለካ። ኢየሱስ ጎይታ እዩ። ኣሜን እብል ኣለኹ። ዋው፣ ኢየሱስ ጎይታ እዩ። ትፈልጡ ዲኹም ኣብ እንዳ ፓርቲ ገለ ክትከይድ ከለኻ ከምዚ ስለ ዝተለመደ ኣብዚ እውን ከምኡ መስሎም። ዋይ፣ ልክዕ ከምቲ ኣይነጥሩ ኣለዉ። No, no, this is different. This is for God. እዚ ንኣምላኽ ነቲ ልዑል እግዚኣብሔር እዩ። ጎይታ ይመስገን። ኣምልኾ ንመን እዩ እስኪ በሉ? ኣምልኾ ንእግዚኣብሔር እዩ። ስለዚ ክነጥር ከለኹ ኣነ በቃ ጎይታ ኣብ ቅድሜኻ ሕጎስ ኣለኹ። ፕሬዝ ጋድ። ጥር፣ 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 ጥር። ክትሕጎስ ከለኹ፣ ክትሕጎሱ ከለኹም ከመይ ዲኹም ትኾኑ ንስኻትኩም? ገለ ነገር እንተ ክትኮኑ ከለኹም፣ ክትሕጎሱ ከለኹም እኮ ሻውት ትገብሩ ኢኹም፣ ምሽ? ወይ ትኾንዎ እኮ ጥፍእ እብለኩም። ኣብ ገዛና ንገብሮ እኮ ኣለና እዩ። ምሽ ዶ? ተደሊኹም ቃላትኩም ትልውጡ፣ ማለት ቃላትኩም፣ ኣዘራርባኹም ትብላ። ኣንተ ኣሜን። ስለዚ ኣብ ቅድሚ ኣምላኽ ከምኡ እንተኾንናሲ ጸገም የብሉን ክብለኩም ደልየ። መመሊስኩም ንእግዚኣብሔር ኣመስግንዎ። ኣምላኽ ባረኩም። I'm blessed by your ብኣገልግሎትኩም ተባሪኽና ኢና። እግዚኣብሔር ይመስገን። ኣሜን ዶ? ክነጥሩ ከለውስ መንፈስ ኣሎ። እግዚኣብሔር ይመስገን። ጸላኢ ክትነጥር ኣይደልየካን እዩ። ኣብ ሓደ ቦታ ደጋጠመኒ ክነግረኩም። ብሕልፊ ድማ ኣብዚ ኣብ ቦሎኛ ዝበሃል ዓዲ ጥልያን፣ ምናልባት ኣብኡ ዝነበርኩም ሰባት ተሃሊኹም፣ ቦሎኛ፣ ሕጂ ኣብቲ ቦሎኛ ሓንቲ ሓፍቲ፣ እወ፣ ስለዚ ጸጋ ትበሃል፣ ካብ ሚላኖ ዝመጸት ናብ ኮንፈረንስ መጽያ ማለት እዩ። ክትመጽእ ከላ ሓደ ነገር ተነጊርዋ። ሰብኣያ ሎማዓንቲ ቸርች ይትኸደን ክብላ፣ ጥልያን እዩ። ፐርከ ኢላቶ። ፐርከ ኢላቶ። ፐርከ ወታ። ፐርከ ወታ። ፐርከ! እንታይ ኮይነ? ኮዞ፣ እ? ፐርከ ኢላቶ። ኖ፣ ኖ፣ ሓኪም ዝኾነ ነገር ነጊርኒ ስለ ዘሎ ስተደይ ከድኪ እዩ ጽቡቕ ኢሎ። ዋ፣ እንታይ ኢልካ? ኢላቶ። ኣይ፣ ኣይትኺዲ ኢልዋ። እሞ ኣነስ ክኸይድ እየ ኢላቶ። በለ ኺዲ ደሓን ግን ከይትነጥሪ ኢልዋ። ጥርጥር ተይልኪ ሳባ ከለኺ ጥብ ክትብሊ ኢኺ ኢልዋ። ምኽንያቱ ልብኺ ድኻም ከም ዘለዎ ነጊርኒ ኣሎ፣ ሪፖርት መጺኒ ኣሎ ብላ። ዋው፣ ጽቡቕ ነገር ነጊርካኒ። በል ሕጂ ኢኺ ክኸይድ ደለኒ፣ ሕጂ ኢኻ ክነጥር ደለኒ ኢላቶ። የሱስ ጎይታ እዩ። ሃሌሉያ። ኣንተ ኣሜን። ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ። የስ። ካብኡ በል እስኺ ድልየትኪ ኩኒ ኢልዋ። ምኽንያቱ እንድሕር ኣንቂጻ ከም ዘይትምለስ ስለ ዝፈለጠ፣ ንስኺ ከም ድልየትኪ ወደይ ግን ሒዝክዮ ከይትኸዲ ኢልዋ። ኖ፣ ኖ፣ ወደይ ሕጂ ሒዘ ክኸይድ ደለኒ ኢላቶ። ንምንታይ ተበሎ? ምኽንያቱ ክፍወስ ከለኹ ክርኢ ኣለዎ። ኣታሕሸኩም፣ ክፍወስ ከለኹስ ክርኢ ኣለዎ። ዝገርመኩም መጽያ ገና እቲ ፕሮግራም ጅምር መሰበልና፣ ከምዚ ድይብ ምስ በልና ኣብቲ ፕሮግራም፣ ኣብቲ ድሕሪት እያ ነይራ። ሎሚ እውን ኣብ ድሕሪት ዘለኺ ምናልባት በዓልቲ ቀያሕ ንስኺ ኣለኺ፣ ኣብቲ ውሽጢ ቀይሕ ድገበርኪ ንስኺ እውን ኣለኺ፣ በዓልቲ ቀያሕ ኣለኺ፣ በዓልቲ ቀያሕ ኣለኺ፣ በዓልቲ ቀያሕ። ባይዘወይ በዓልቲ ቀያሕ ተባሂሉ እዩ እቲ መልእኽቲ መጺኡ። ንስኺ እቲ በዓልቲ ቀያሕ ኣብ ልብኺ ገለ ጸገም ነይርኪ፣ እግዚኣብሔር ግን ፈዊሰኪ ኣለኹ ክብላን ክትዘልልን ሓንቲ። የሱስ ጎይታ እዩ። ጥር፣ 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 ጥር ኢላ ገለ ነገር እዩ በቃ ውሽጢ ኣትይዋ ዷዕ ኢላ ትወድቕ። የሱስ ጎይታ እዩ። ካብታ ምሸት እቲኣ ጀሚሩ ተለዊጡ ታሪኻ። ሰለስተ መዓልቲ እዩ ነይሩ እቲ ኮንፈረንስ፣ ሰለስተ መዓልቲ ተኻፊላ ከይዳ። እንታይ ኮይኑ ኣሎ ኣይነገረትናን። ከምዚ ንስኻትኩም ዘጽቀጥኩሞ ኣጽቂጣ ከይዳ። ኣምላኽ ግን እመን እዩ። ድሕሪኡ ድሕሪ ቦሎኛ ናብ ሚላኖ ነይሩ ድሕሪ ክልተ ሰሙን። ናብኡ ምስ ከድኩ ኣብኡ ብቲ መወዳእታ ትመጽእ እሞ ኣነስ ምስክርነት ኣለኒ ትብል። እንታይ ምስክርነት ኣለኪ? ኣብ ዝሓለፈስ ኣብ ቦሎኛ ትዝክረኒ ዶ ኢላትኒ። ኣይ ኣይዘከርኩኽን። መን ኢኺ ንስኺ ክብላ ትነግረኒ ሽማ ማለት እዩ። ንሳ እታ ጓል እቲኣ ብዙሕ ተኣምራት ዘለዋ እያ። ካብ HIV ተፈወሰት እያ። ካብ ድራጎ ዝወፀት እያ። ካብ ድራግ፣ ካብ ማእሰርቲ ናይ ድራግ፣ ካብ ብዙሕ ብዙሕ ነገራት። ኢየሱስ ጎይታ እዩ። ጎይታ ይመስገን። መይታ ዝነበረት ካብ ሞት ዝተስአት እያ። ፈሊጥኪ ኣለኺ? ኣወ። ሲ? ኣወ። ሕጂ ሽዑ ምስክርነት ኣለኒ ትብል። ከመይ ማለት ሽዑ ሲ ዝኾነለይ ነገር። ተነጊረ እየ መፅየ ነይረ፣ እዚ ዝነገርኩኹም ማለት እዩ። ሰብኣየይ ከምዚ ኢለኒ፣ ኣነ ግን ተወራሪደ መፅየ። እግዚኣብሔር ከዓ ፈዊስኒ። ከም ዝፈወሰኒ ዘረጋገፅኩ ልክዕ ሶኒ ንሰብኣየይ ሒዘዮ ንኣናይ እንዳ ሓኪም ኢለዮ ኢለ። ኣብቲ ሪፖርት ዝሃበካ ኣይኮነን፣ ኣብ ካሊእ ኢና ንኸይድ ኢሎ። ኣብ ካልእ ከይደ፣ ኣብ ካልእ ምስ ከድና፣ "እንታይ ኮንኪ?" ኢላ፣ "ኣይ ልበይ ክፍተሽ ደልየ" ኢላ። "ልብኺ ክትፍተሽ እንታይ ኮንኪ?" "ኣይ ደሓን ክፍተሽ ደልየ።" ተፈቲሻ ማለት እዩ። ማለት ቼክ ኣፕ ጌራ ማለት እዩ በቲ ቋንቋኹም። ተፈቲሻ ከዓ ብትግርኛ። ዳሕራይ ምስ ተመርመረት ልባ፣ "ልብኺ ደኣ እሞ ከም ናይ ቆልዓ እዩ። ቅድሚ ሕጂ ኸማን ሓሚሙ ዝፈልጥ ኣይመስልን እዩ። ልክዕ ከም ናይ ቆልዓ ልቢ እየ ዝርኢ ዘለኹ" ኢላታ። ስፔር ፓርት ኣለዎ እግዚኣብሔር። ኣታሕሸኩም፣ እቲ ዝሰርሓኩም ኣምላኽ ስፔር ፓርት ኣለዎ። እዋ፣ እሞ ልበይ ወላ ሓንቲ ጸገም የብሉን። እዋ፣ ኣሎራ ናብ ካልእ ከዓ ክኸይድ ኣለኒ ኢላ። ናብ ካልእ ከዓ ኸይዳ። ሕጂ እውን ልብኺ ጥዑይ እዩ ተባሂላ። ልበይ ጥዑይ ተኾይነ እምበኣርከስ ደመይ ከዓ ፈትሹኒ ኢላ። እቲ ሕጉሰካ እዚኣ? ደመይ ከዓ ፈትሹኒ፣ ኣብ ደመይ ጸገም ከም ዘሎ ተነጊርኒ ኣሎ። ልበይ ካብ ሓወየሲ እቲ ደም ከዓ ይፈተሽ ኢላ። ትፍትሽ ተብል ኣላ ከዓኒ HIV ከዓ ነጻ። ኢየሱስ ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ እቲ ጸላኢ ካብቲ ሓደ ዕቃበታት ክገብረልና ዝደሊ ነገር እንታይ ተልካ? ከይትነጥር፣ ዝልዝል ከይትብል፣ ስቕ ደይ ትብል። ክነጥረሉ እየ። ክነጥረሉ እየ። ኣሜን። ክትነጥሩ ከለኹም ትፈልጡ ዲኹም? ክትዘሉ ከለኹም ዘይትፈልጥዎ ነገራት ይኸውን እዩ። ሓደ ምሳሌ ይህበኩም። ኣብ ጅባኹም ሰናቲም ምልእ ተዝብል፣ ጥርጥር ተትብሉስ እንታይ ድኸውን? ጥብ፣ ጥብ፣ ጥብ እዩ ድብል ምሽ? ዘሰይም ከምኡ ከዓኒ ክትነጥሩ ከለኹም ሕማምኩም ጥብ፣ ጥብ፣ ጥብ እየን ድብላ። ኢየሱስ ጎይታ እዩ። ኣንተ ኣሜን። ኣብዚ ሳንቲም ጥብ፣ ጥብ፣ ጥብ እብል ምሽ? ካብቲ ዘይረአ ጅባታትኩም ጸላኢ ዘቐመጦ ዝኾነ ይኹን ሕማም፣ መርገም፣ ጥር፣ ጥር፣ ጥር እንዳበለ እዩ ዝወፅእ። ኢየሱስ ጎይታ እዩ። ሃሌሉያ። ካልኣይ፣ ብዙሕ ኢኻ ግዜ ትወስድ ተባሂሉ። ኣይ ጎይታ ኸዓ ንምንታይ ጎይታ ብዙሕ ግዜ ንወስድ ዘለና ኢሉ። ማለት ሲ ኣገልግል ኣቢለስ 1 ሰዓት፣ 2 ሰዓት ኣገልግል ኣቢለስ ክኸይድ ሲ ንዓይስ ብጣዕሚ ጥዑም። ግን እግዚኣብሔር ኣይፈልጥን፣ እዚ ልቢ እዚ ግን ኣብ ውሽጢ ኣቕሚጥዎ። ነፍሲ ወከፍ ክትንከፍ ባህገዩ። ጎይታ ይመስገን። ኣምላኽ እኳ ካብ መጸሲ ኣንሕና እንደኽመሉ መንገዲ የብልናን። ኤኒዌይስ ግን በቲ ካልኣይ ድማኒ ንምንታይ ዝነውሕ ምስ ክበሃል ከሎ ኸዓ ቼክ ኣፕ ኢለኒ ጎይታ። ቼክ ኣፕ። ከመይ ማለት ቼክ ኣፕ? ኣብ ሓደ ዓዲ ሓደ ነገር ኣጋጢሙ። ኣብ ዴንማርክ። ሎንግ ስቶሪ እዩ፣ to make the long story short። ነታ ጓል እቲኣ ጥራሕ ተባሂልና ኢና ኣቲና፣ ከምኡ ኢለ ክሓስብ ከለኹ ማለት እዩ። ካብ ሳውዝ ኣፍሪቃ ሓደ ግዜ ብስልኪ ፈልጣ፣ ድሕሪኡ ግን ኣብ ስዊድን ምስ ከድኩስ ኣብታ ጥቓኣ ኸዓ ዴንማርክ ትበሃል ከም ዘላ ምስ ሰማዕኩ ናብኡ ክኸይድ እየ ኢለዮ። ዋ እንታይ ኣሎ? ሓንቲ ጓል ኣላ። ዳሕራይ እሞ እንድሕር ናብኡ ትኸይድ ኮንካ ፕሮግራም ተባሂሉ ፕሮግራም ተዳልዩ። ፕሮግራም ምስ ተዳለወ እታ ጓል ከኣ ስልኪ ተደዊልላ መጽያ። ኤኒዌይስ ኮፍ ኢላ ኣላ። ኣይነቲኣ ብስልኪ ጥራሕ እየ ትፈልጣ ኣይፈልጣን እየ። ግን እግዚኣብሔር ይመስገን ጸሎት ክንገብር ከለና ኦልሬዲ ተረኺባ ማለት እዩ። ካብቲ ሓደ ጸገማ እንታይ ነይሩ? ዳያሊሲስ እዩ ነይሩ። I don't know እግዚኣብሔር ንምንታይ እዚ ምስክርነት ዝነግረኩም ኣለኹ። ኣብዚ ቦታ እዚ ዋትኤቨር፣ ዋትኤቨር ዝተቐመጠ ሕማም እንተሎ እግዚኣብሔር ከም ዝነቕሎ ክነግረኩም እደሊ። ኢየሱስ ጎይታ እዩ። ስለዚ ዳያሊሲስ ዲኹም ትብልዎ በቲ እንግሊዘኛኹም፣ ከምኡ ትገብር ጓል እያ ነይራ። እና ኣብዚታ ተኸፍተ ቱቦ በዚ ኣትይዋ በዚኣ ተተንፍስ ነይራ። ዳያሊሲስ በዚ ባ ትሕጸበላ እምበር ነይሩ። ሕጂ፣ ን10 ደቂቃ ጥራሕ ኣብ ወንበር፣ ኣብ ከምዚ ዓይነት ወንበር ኮፍ ክትብል ትኽእል። ናይ ገዛእ ርእሳ ወንበር ኣለዋ። ዝገርም እዩ። ጸሎት ጸሊና፣ እግዚኣብሔር ከም ዝፈወሳ ተዛሪብዋ፣ ጸሎት ተገይሩ፣ 3 ሰዓት ኮፍ ኢላ፣ 2 ሰዓት ደው ኢላ። ምኽንያቱ 1 ሰዓት ስብከት፣ 2 ሰዓት ጸሎት እዩ ነይሩ። 2 ሰዓት ደው ኢላ፣ 3 ሰዓት ግን ኣብቲ ቦታ ተረኺባ መቸም። ሽዑኡ እንደገና ንጽባሒቱ መጽያ። Again the same ከምኡ ኮፍ ክትብል ክኢላ። ኣብ ሳልሳይ መዓልቲ ኣነ ተፈዊሰ እየ ኢላ። ከመይ ጌርኪ ፈሊጥኪ? ምኽንያቱ ኣነሲ ን10 ደቂቃስ ኣብዚ ዓጺቕ ወንበር ኮፍ ክብል ኣይክእልን እየ ነይረ። ናይ ገዛእ ርእሰይ ወንበር ኣለኒ። ከምዚ ገይረ ኢደይ እግረይ ዝርግሕ ዶ ገለ ገብር ዶ? Again ድማ ኣብ ዝተወሰነ ሰዓታት ከኣኒ ትሕጸብ እዩ ነይሩ። ማለት እቲ ዳያሊሲስ ሃይ ከይዱ ነይሩ ማለት እዩ። እሞ በቃ ተፈዊሰ ትብል። ተፈዊሰ ኢላ በቃ። ሓኪም እንታይ ኢልዋ እኳ ኢኹም ንስኹም ትጽበዩ? ፈልጥ ኣለኹ እየ፣ ፈልጥ ኣለኹ እየ። ኣሕዋቴ፣ ጎይታ ኢየሱስ ክርስቶስ ነቶም ለምጻን ምስ ተፈወሱ፣ "ኪዱ እስኪ ሓኪም ቸክ ኣፕ ይግበረልኩም እሞ፣ ቸክ ኣፕ ምስ ገበረልኩም ሽዑ መጺኹም መስክሩ" ኣይኮነን ዝብሎም ነይሩ። "ኪዱ ርእስኹም ንኻህናት ኣርእዩ።" ካህን እዩ ዝመዝነካ። ኣንታ ኣሜን። ካህን እዩ ዝነግረካ። ኣገልጋሊ እዩ ዝነግረካ። ኣገልጋሊ ተፈዊስካ ተይልካ ተፈዊስካ። ኣንታ ኣሜን። ሕጂ በቃ እታ ናይ መወዳእታ ትጽበይዋ ዘለኹም ሓኪም ከ እንታይ ኢልዋ? ሓኪም ደኣ እግዚኣብሔር ዝበሎ ብል። ኣንታ ሕሸኩም። ሽዑ ለውጢ ንርእየሉ ኣለና። እዚ ምንቅስቓስ ጀሚሩ። ባዕሉስ ኣክቲቭ ክኸውን ጀሚሩ። ዳያሊሲስ ማለት እቲ ኩላሊት፣ ኩሊት ካብ ስራሕ ደው ክብል ከሎ እዩ ማለት እዩ። ዳሕራይ ግን ክሰርሕ ጀሚሩ። ስለዚ ካብዚ ውፅኦም ኣብዚ ገይሮምላ ማለት እዩ። ኣብዚ ገይሮምላ እንዳሃለዉ ከለዉ ኦልሬዲ ሳም ቼክ ኣፕ እንዳገበሩ ከለዉ ሓደ ጉድ ተፈጢሩ። እቲ ጉድ ከኣኒ ናይ ትግርኛ ጉድ እምበር ናይ እንግሊዘኛ ጉድ እምበር ናይ ትግርኛ ጉድ ኣይኮነን። ናይ እንግሊዘኛ ጉድ እዩ። እቲ ናይ እንግሊዘኛ ጉድ እንታይ ኮይኑ? እዛ ጓል ነብሰ ጡር ኮይና። ሓኻይም ኣለኹም ማለት እዩ። እዚ ዋ ተኢልኩም በቃ ተረዲእኩም ኣሎ። ምኽንያቱ በዚ ዓይነት ኩነታት ዳያሊሲስ እንዳተገበረላ ነፍሰ ጡር ትኸውን ሰብ የላ። ብዴንማርክ ደረጃ ድማ ሓንቲ ንመጀመርታ ተባሂላ። ኢየሱስ ጎይታ እዩ። ካብኡ ጎይታ ተቐቢላ፣ ንጎይታ ትስዕብ፣ ነፍሰ ጾር ከኣ ኮይና ኣብ ስእሊ ርእየያ። ኣንቲ እንታይ ደኣ ነፍሰ ጾር ኮይኑ? ጉድ እንዲ ኮይኑ። ናይ እንግሊዘኛ ጉድ ማለት እዩ። ነፍሰ ጾር እሞ እንታይ ይብሉ እቶም ሓኻይም ከኣሲ ከም ዝብሉኒ ኣለዉ። እዚ ሲ ተኣምራት እዩ። ርኢናዮ፣ ኢትስ ሚራክል ኢሎም ኣብኣ ከላ። ሚራክል። ተጸብዮም፣ ሕጂ ዶ ኸይድኸውን በቲ መድሃኒት፣ ሕጂ ዶ ገለ ኣፌክት ኸውን እንዳበሉ፣ እንዳበሉ፣ እንዳተጸበዩ፣ 9 ወርሓ። 9 ወርሓ ኸኣ ብዘይ ስቓይ። ዑዑ የብሉ፣ ገለ የብሉ። ኩሉ ብግልጺ ክትዛረቦ ኣለካ። እንታይ ደኣ ኸስ? ሞርኒንግ ሲክነስ ዳ ክብለኩም። ኤኒዌይስ ግን ኩሉ ነገር እግዚኣብሔር ጽቡቅ ገይሩ ኣብ ታሽዓይ ወርሒ ወሊዳ። ጓል ወሊዳ። ኢየሱስ ጎይታ እዩ። ኢየሱስ ጎይታ እዩ። ምስ ወለደት ዝኾነ ነገር እዚ እዩ። ሓኻይም ሪፖርት ንሚድያ፣ ሚድያ ከዓ መጺኦም እዚ ነገር እዚ ከመይ ኢሉ ክኸውን ክኢሉ? ኢንተርቪው ክንገብረኪ ንደሊ ኢና። ስልኪ ደዊላ ኢንተርቪው ክግበር እየ። ኢንተርቪው እንድሕር ትግበር ኾንክ ደኣ ልብቶም ንእግዚኣብሔር ዝደሊ ይተሓጎስ በሊ። That's it። እግዚኣብሔር እዩ ገባሪኡ። እግዚኣብሔር ጎይታ ኢየሱስ ክርስቶስ እዚ ገይርለይ በሊ። ኣብ ሚድያ፣ ኣብ ጋዜጣ ጎይታ ኢየሱስ ክርስቶስ ሚራክል ዝገበረላ ተባሂላ ወፅያ። ኢየሱስ ጎይታ እዩ። ኣንተ ኣሜን። እስኪ ይኽእል እዩ በሉ፣ ዓው ኢልኩም። ይኽእል እዩ በሉ። ይኽእል እዩ። ይኽእል እዩ። እንታይ ጨንቆ? እግዚኣብሔር እንታይ ጨንቆ? እዛ ሰብ እዚኣ ሰላም ትበሃል። ምናልባት ምርምር ተብዝሑ ተደሊኹም ሰላም ዴንማርክ ኢልኩም እንድሕር ኣቲኹም ኣብ ፌስቡክ ኣለዋ። ካብኡ ሓሊፍኩም ድማ ሰላም ዴንማርክ መን እያ ተኢልኩም ከዓ ኣብ ዴንማርክ ኦፐን ሄቨን እብሎ ኣነ። እሳቶም ከዓ እንታይ እዮም ድብሎ? ኦፐን ሄቨን እየ ድብሎ ኣነ። እሳቶም ከዓ እንታይ? ኮፐንሃገን። ኮፐንሃገን። ኮፐንሃገን እዮም ድብሎ። ኣብ ኮፐንሃገን ኣላ። እግዚኣብሔር ተኣምራት ገይርላ። ስለዚ ኣሕዋት እየ ኮፍ ኢልኩም ዘለኹም፣ ኮፍ ብምባልኩም ሓደ ቼክ ኣፕ እዩ ዝግበረልኩም ዘሎ። እቲ ስቓይ ዝነበረ ብምሉኡ ኣባኹም ከም ዘይሰርሕ ምልክት የርእየኩም ኣሎ። ኢየሱስ ጎይታ እዩ። ዝኾነ ይኹን ስቓይ፣ ኢቭን ኦሞሬድዮ፣ I don't know ብምንታይ ምኽንያት ዝዛረብ ኣለኹ ይፈልጥን፣ ግን ኣብ ኦሞሬድዮ ስቓይ ዘለዎ እግዚኣብሔር ኣምላኽ ግን ፈውሲ ገይሩ ኣሎ። ኢየሱስ ጎይታ እዩ። Praise God። ኣብ ኦሞሬድዮ ከባቢ ዘሎ ጸገም እግዚኣብሔር ፈዊሱ ኣሎ ክብለኒ ኣሎ። Take it in the name of Jesus. Take it in the name of Jesus. Take it in the name of Jesus. Praise God. ሃሌሉያ። ከምኡ ድማ ኣብዚ ናይ ኩላሊት ኢንፌክሽን ብዙሕ ክትከይድ ከላ፣ ስፔሻሊ ነዊሕ ጫማ ክትገብር ከላ ቁስሊ ዝስምዓ ሰብ እግዚኣብሔር ኣምላኽ ፈዊሱ ኣሎ። ኢየሱስ ጎይታ እዩ። ሃሌሉያ። ኣሜን። ስለዚ ናብ ቃል ኣምላኽ ንኺድ። ክብሪ ንኣምላኽ ይኹን። ምስክርነት ደስ ክብል ትርእይዎ ኣለኹም? ክጥዕምሽ ተትነግሩና ምነገርናልኩም። ኣንታ ሕሸኩም። ኢየሱስ ጎይታ እዩ። ስለዚ ናብ መዝሙር 89 ክወስደልኩም። መዝሙር 89 ሎማዓንቲ ክንርከብ ኢና። ኣሜን ዶ? ምስቲ ዝደልየና ክንራኸብ ኢና። ከምቲ ያዕቆብ ዝበሎ፣ ነፍሰይ ድማ ድሒና ተሪፋ። ነፍስና ድሒኑ ዝተርፈሉ እግዚኣብሔር ቃል ክበና እዩ። ኢየሱስ ጎይታ እዩ። መዝሙር 89። ዋው፣ ኢየሱስ ጎይታ እዩ። ልብኹም ሰፊሕ እዩ። ብሓቂ እግዚኣብሔር ይመስገን። እሱ እዩ ኣነ ዝርኢ ዘለኹ፣ ምኽንያቱ ዘረባ በዚሕለይ ኣሎ። ኣታሕሸኩም ተዛራቢ ሰብ እንድሕር ኣልዩ እኮ እዩ ዘዛርበካ። ጎይታ ባረኽኩም። መዝሙር 89 ካብ ቁጽሪ 19፣ ካብ ቁጽሪ 19 ጀሚረ ከንብብ። በቲ ዘመን እቲ ብራእይ ንቅዱሳንካ ከምዚ ኢልካ ተዛረብካዮም፣ ረድኤት ኣብ ልዕሊ ጅግና ኣንቢረ። ሕጂ ቃል ኣምላኽ ክመጽእ ከሎ ኣሕዋትየ፣ ነቲ ቃል ኣምላኽ ኣሜን ኣሜን ኢልኩም እእትዎ ብልዎ። ሓኪም ምሽ እንታይ ድበሃል ብለኩም እዩ? ከኒና ህበኩም። ንግሆ ኸኣ ትስኡ። ለይቲ ሰዓት 3 በቃ ውሕጥ ኣቢልኩም ኸኣ ትድቅሱ። ንግሆ ኸኣ እንደገና ኸኣ ትትስእ። ሰዓት ኣይተሕልፋን ኢኻ፣ ምሽ ኣይተዛንፋን ኢኻ። ንምንታይ? ዝገርመኩም ክሰርሕ ከሎ እኮ ኣይትርእይዎን ኢኹም። ትውሕጥዎ ጥራሕ ኢኹም። ትውሕጥዎ ስለ እተባሃልና። ሎሚ ድማ ንቓል ኣምላኽ ንውሓጦ። ኣንታ ኣሜን። ንቓል ኣምላኽ ውሕጥ ከተብሎ ከለኻ፣ እዚ ቃል እዚ ንዓጻጽምትኻ ሓይሊ፣ ንኣንጉዕካ ድማ ፈውሲ እዩ ኢልዎ። ኣብ ኣንጉዕኻ ይኣቱ እዩ። ኣብ ኣንጉዕ፣ ኣብ ኣንጉዕ። ጎይታ ይመስገን። ሰርሲሩ ናይ ምእታው ተኽእሎ ኣለዎ። ስለዚ ኣሜን፣ ኣሜን። ኣምላኽ ይኸም ቃልካ። ሃይማኖት ኣይኮንኩን ዝዛረበኩም ዘለኹ፣ ቃል ኣምላኽ እየ ክነግረኩም። ጎይታ ይመስገን። ስለዚ ኢሉ በቲ ዘመን እቲ ብራእይ ንቅዱሳንካ ከምዚ ኢልካ ተዛሪብካዮም፣ ረድኤት ኣብ ልዕሊ ጅግና ኣንቢረ። ይኽእል እዩ፣ ይኽእል እዩ ብርኽቲ ሓፍተይ። ይችላል፣ ይችላል። ካብ ህዝቢ ሓደ ሕሩይ ኣልዒሉ፣ ንዳዊት ባርያይ ረኺበዮ፣ ብቕዱስ ዘይተይ ቀቢኤዮ። ኢደይ ኩሉ ግዜ ምስኡ ክትከውን እያ፣ ቅልጽመይ ከኣ ከበርትዖ እዩ። ጸላኢ ኣይክወድቆን፣ ዓማጺ ድማ ኣይክጠቕዖን እዩ። ንጸላእቱ ድማ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎ እውን ክወቕዖም እየ። እምነተይን ጸጋይን ድማ ምስኡ ክኾና፣ ብስመይ ቀርኑ ልዕል ክብል እዩ። ኢዱ ኣብ ባሕሪ፣ ኢዱ ድማ ኣብ ባሕሪ፣ የማነይቱ ኣብ ሩባታት ከንብር እዩ። ንሱ ኣቦይ፣ ኣምላኸይ፣ ከውሒ ምድሓነይ ንስኻ ኢኻ ኢሉ ክሰምየኒ እዩ። ኣነ እውን በኹሪ ካብ ነገስታት ምድሪ ልዕል ዝበለ ክገብሮ እየ። ሳህለይን ንዘለኣለም ክሕልወሉ እየ፣ ኪዳነይ እውን ከጽንዓሉ እየ። ሎማዓንቲ እግዚኣብሔር ኪዳኑ ጽኑዕ እዩ ባና። ጽኑዕ ኪዳን ኣለዎ። ጎይታ ይመስገን። ስለዚ ኣብዚ ቃል እዚ ከም ነንብቦ ዘለና፣ እቲ ቃል ኣምላኽ መበገሲ ጌርና ብዛዕባ ዳዊት እዩ ዝዛረብ ዘሎ። ብትንቢታዊ መልእኽቲ ድማ እዚ ቃል እዚ ብዛዕባ ጎይታ የሱስ ክርስቶስ ዝሰግር ትንቢት እዩ። ሰጊሩ ዝተገልጸ ትንቢት እዩ። ሕጂ ግን ብዛዕባ ዳዊትን ብዛዕባ መድሓኒናን ጎይታናን የሱስ ክርስቶስ ኢልና ንድምድሞ ጥራሕ ደይኮነስ፣ ብዛዕባ ኣነ እየ፣ ብዛዕባ ንስኻ ኢኻ፣ ብዛዕባ ንስኺ ኢኺ። ኣሜን ዶ? ብዛዕባኻ እዩ፣ ብዛዕባ እዩ፣ ብዛዕባኺ እዩ። ኣሜን እብል ኣለኹ። ስለዚ እምበኣርከስ እንታይ ይብል? መጀመርታ ሓንቲ ሕቶ ክሓትት እሞ ንስኻትኩም መልሲ ኣበይ ከም ትወድቕ ረኣይዋ ኢኹም። ንመን እዩ እግዚኣብሔር ኣምላኽ እምነተይን ጸጋይን ምስኡ ክኾና፣ ብስመይ እውን ቀርኑ ልዕል ክብል እዩ ዝበሎ? ንመን እዩ? ቁጽሪ 24። ሕጂ ናብዚኣ ቃል እዚኣ ኢኹም ክትመጹለይ ሕጂ። ንዓኹም እንድዩ። ሕጂ ግን ኣብዚኣ ንዳዊት በልዋ ኢኹም። ሕራይ። እምነተይን ጸጋይን ምስኡ ክኾና እየን። ብስመይ እውን ቀርኑ ልዕል ክብል እዩ። ቀርኒ ማለት ሓይሉ ማለት እዩ። ሓይሉ ልዕል ክብል እዩ። ክብርትዕ እዩ። ሓይሉ ክብርትዕ እዩ። እምነተይን ሳህለይን ድማ ምስኡ ክኾና እየን። ዳዊት ክዝምር ከሎ፣ ሳህልኻን ምሕረትካን ኣብ ምሉእ ዕድመይ ክስዕባኒ እየን፣ ኣነ ድማ ኣብ ቤት ኣምላኸይ ንዘለኣለም ክነብር እየ ኢሉ። ስለዚ እምነት እግዚኣብሔር፣ ሳህሊ እግዚኣብሔር ዝስዕቦ ሰብ ኣብ ቤት ኣምላኽ ንዘለኣለም ንምንባር ውሕስና ኣለዎ። ስለዚ መን እዩ እሱ? ዳዊት። ንጸላእቱ ድማ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎ እውን ክወቕዖም እየ ኢሉ። ክወቕዖም እየ ነቶም ዝጸልእዎ። ንጸላእቱ ኣብ ቅድሚኡ ክቕጥቅጦም። ዋትኤቨር ጸላኢ። ናይ ሰብ ጸላኢ ኣብዚ ግዜ እዚ ሰለስተ እዮም። እቲ ናይ መጀመርያ ሰይጣን እዩ፣ እቲ ካልኣይ ድማ ሕማም እዩ፣ ሳልሳይ ድማ ጸገም ወይ ከኣኒ ድኽነት እዩ። ኣሜን። ፕሬዝ ጋድ። ነዚ ሰለስተ እዚ እግዚኣብሔር ክቐጽዓልካ እዩ። ኣንተ ኣሜን። ፕሬዝ ጋድ። ስለዚ ኢሉ ንጸላእቱ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎ እውን ክወቕዖም እየ። ጸላኢ ኣይክወድቆን፣ ዓማጺ ድማ ኣይክጠቕዖን እዩ። ንመን እዩ እግዚኣብሔር ኣምላኽ ጸላኢኡ ንኸይወድቆ፣ ዓማጺ ድማ ንኸይጠቕዖ ዝከላኸለሉ? ኢደይ ኩሉ ግዜ ምስኡ ክኸውን፣ ቅልጽመይ ከኣ ከበርትዖ እዩ። ንመን እዩ እንድሕር ኢልና እታ መልሲ ቁጽሪ 20 ንዳዊት ባርያይ ዝብል። ንምንታይ እዩ ንዳዊት ባርያይ እዚ ዝኸውን? ንምንታይ እዩ ንዳዊት እዚ ዝኸውን? ንምንታይ እዩ ኢድ እግዚኣብሔር ኣምላኽ ምስኡ ክትከውን ኩሉ ግዜ? ንምንታይ እዩ ቅልጽም እግዚኣብሔር ዘበርትዖ? ንምንታይ እዩ ጸላኢ ዘይወድቆ? ንምንታይ እዩ ዓማጺ ዘይጠቕዖ? ንምንታይ እዩ ጸላእቱ ድማ ኣብ ቅድሚኡ ዝቕጥቅጠሉ? ንምንታይ እዩ ነቶም ዝጸልእዎ ዝወቕዓሉ? ንምንታይ እዩ እምነቱን ጸግኡን ምስኡ ክኾና፣ ብስም ኣምላኽ ድማ ቀርኑ ልዕል ክብል እግዚኣብሔር ኪዳኑ ዘጽንዓሉስ ንምንታይ እዩ ኢልና ተሓቲትና፣ እቲ መልሲ ኣብኣ ኣላ። ንዳዊት ባርያይ ረኺበዮ እዩ ዝብል። ቅዱስ ዘይተይ ድማ ቀቢኤዮ እዩ ዝብል። ስለዚ እዚ ኩሉ ንመን እዩ? ጸላኢ ዘይጠቕዖ ንመን እዩ? ዓማጺ ድማኒ ዘይጠቕዖ፣ ጸላኢ ዘይወድቆ፣ ኢድ እግዚኣብሔር ምስኡ ትኸውን፣ ቅልጽሙ ድማ ዘበርትዖ፣ ቅልጽም እግዚኣብሔር ዘበርትዖ፣ ንጸላእቱ እግዚኣብሔር ኣብ ትሕቲኡ ዝቕጥቅጠሉ፣ ነቶም ዝጸልእዎ እውን ዝወቕዓሉ፣ እምነቱን ጸግኡን ድማ ምስኡ ዝኾና፣ ብስሙ ድማ ሓይሉ ልዕልዕል ድብልሲ ንምንታይ እዩ ቴልናስ ብቅዱስ ዘይተይ ስለ ዝቐባእክዎ። ስለዚ ቅዱስ ዘይቲ ዘለዎ፣ ቅዱስ ቅብኣት ዘለዎ ጸላኢ ክጠቕዖ ኣይክእልን እዩ። ዓማጺ ክጠቕዖ ኣይክእልን እዩ። ኢድ እግዚኣብሔር ኣምላኽ ኩሉ ሳዕ ምስቲ ሰብ እቲያ ትኸውን። ምኽንያቱ መጽሓፍ ቅዱስ ከነንብብ ከለና ነቢይ ሳሙኤል ናብ እንዳ እሰይ መጺኡ፣ ናብ እንዳ እሰይ ምስ ኣተወ፣ ኣብዚ ኣብ ማእከል ደቅኻ ዝቕብኡ ኣለዉ እሞ፣ እስኪ እሰይ ደቅኻ በዚ ማእከል የሕልፎም ኢሉ፣ ብቕድሚ የሕልፎም ኢሉ። ኤልያብ ሓሊፉ ንዒቐዮ እየ ኢሉ፣ ማሳ ሓሊፉ፣ ማሳ ስለ ዝኾነ ሳማ ማለት እዩ። ሳማ ሓሊፉ ንዕኡ እውን ኣይመረጽክዎን ኢሉ፣ ኣሚናዳብ ሓሊፉ ንዕኡ እውን ኣይመረጽክዎን ኢሉ፣ ነቶም ሸውዓተ ደቂ ዳዊት ኣይመረጽኮምን እንዳበለ ሓሊፉ። ሓደ ንእሽተይ ዳዊት ዝበሃል ግን ምስ መጸ፣ ንሱ እዩ እሞ ተንሲእካ ቀብኣዮ ተባሂሉ። ምስ ቀብኦ ድማ እቲ ዘይቲ ኣብ ልዕሊኡ ምስ ኣፍሰሰሉ፣ ካብታ መዓልቲ እቲኣ፣ ካብታ ሰዓት እቲኣ መንፈስ እግዚኣብሔር ብሓይሊ ኣብ ልዕሊ ዳዊት ወረደ እዩ ዝብል። ኣብ ልዕሊ ዳዊት መንፈስ ኣምላኽ ከም ዝመጸ ይዛረብ። እቲ ዘይቲ ክፈሰሉ ከሎሲ፣ እቲ ዘይትስ ምስቲ ናይ እግዚኣብሔር ኣምላኽ ህልውና ዝተተሓሓዘ ኮኔክሽን ኣለዎ። ኣንታ ኣሜን። ስለዚ ሓደ ሓደ ግዜ ዘይቲ እናለኸና ክንጽሊ ከለና፣ ትፈልጡ ዲኹም፣ ሎሽን ኣይኮንና ንቐብኣኩም ደለና። ፕሬዝ ጋድ። እንታይ ደኣ ኢና ንገብር ደለና? መንፈስ ኣምላኽ ዝሓድረሉ፣ መንፈስ ኣምላኽ ኣባኻትኩም መታን ክዓዪ፣ it's point of contact ኢና ንፈጥር ደለና። ፖይንት ኦፍ ኮንታክት። ሃሌሉያ። ፖይንት ኦፍ ኮንታክት ማለት ናይ መራኸቢ መንገዲ። መጽሓፍ ቅዱስ ዘይቲ ንፈውሲ ከም ዝጥቀም ኣብ መጽሓፍ ቅዱስ ነንብብ ኢና። ዘይቲ ንፈውሲ። ዘይቲ ብሕልፊ ድማ ኣብ ሃዋርያት ክነንብብ ከለና ዘይቲ እናለኸዩ ሕሙማቶም የሕውዩ ነበሩ ይብል። ካልኣይ፣ ስለ ዘይቲ ኸኣ ኣብ ያዕቆብ እንታይ ተጻሒፉ ነንብብ? ዝሓመመ እንተሎ ናይ ቤተ ክርስቲያን ሽማግሌ ይጸውዕ እሞ ዘይቲ እናለኸዩ ነቲ ሕሙም ይጸልዩሉ። ሽማግለ፣ እዚ ሰብኣይ እዚ ክመርሓና ድዩ ኢልኩም እተወጣውጥዎም ወይ ድማ መራሕቲ ኣገልገልቲ፣ እዚ ሰብ እዚ ሲ ኢልኩም እነወጣውጠሎም ዘይኮነሲ፣ እግዚኣብሔር ብኣቶም ስልጣን ሂቡ ክፍውሰና ስለ ዝደለየ እዩ። ኣንታ ኣሜን። እንኳዕ ኣገልገልቲ ሃበና። እስከ ስለ ኣገልገልትኹም ንእግዚኣብሔር ባርኹ። ኣሜን። በቃ ብርእስና ንነብር ኣይንኹን ኣሕዋቴ፣ ኣብ ትሕቲ ስልጣን ንገዛእ። ኣሜን። ሽዑኡ እንታይ ኢሉ? ናይ ቤተ ክርስቲያን ሽማግለ ይጸውዕ እሞ ዘይቲ እናለኸዩ ድማ ነቲ ሕሙም ይጸልይሉ። That is it። ዘይቲ እናለኸዩ ይጸልይሉ። እታ ናይ እምነት ጸሎት ድማ ነቲ ሕሙም ከተሕውዮ እያ። ሓጢኣት እንተገይሩ ድማኒ ሓጢኣቱ ክሕደገሉ እዩ። ኣንታ ኣሜን። ብምኽንያት እቲ ዘይቲ እናገበሩ ስለ ዝጸለይሉ፣ ዘይቲ እናገበሩ ጥራሕ ይጸልይሉ። ስለዚ ሎማዓንቲ ዘይቲ እናለገበርና ተንጽልየልኩም ንዓኻትኩም፣ ትፈልጡ ዲኹም? እታ ናይ እምነት ጸሎት ነቲ ሕሙም ዝሓመመ ተሎ ክሓዊ ይኽእል እዩ። ኣንታ ኣሜን። እሱ ጥራሕ ዘይኮነ ከኣኒ ከምዚ ብዚ ቃል እዚ ዘሎ እግዚኣብሔር ኣምላኽ ምስ ቀብኣካ ብዘይቱ ኢዱ ኩሉ ግዜ ምሳኻ ክትከውን እግዚኣብሔር ኣምላኽ ኣባኻ ክሰርሕ ንፈቅድ ኣለና። ኣነ ሎማዓንቲ ስቕ ኢለ ክኸይድ ኣይደለኹን። እግዚኣብሔር ኣምላኽ ብጸጋ ከተስኣኩም፣ ብቕብኣት ክቐብኣኩም፣ ጸጋ ከካፍለኩም ፈትየ ኣለኹ። ፈትየ ኣለኹ። ዝኣመነ ክወስድ እዩ በኢየሱስ ስም። ዝኣመነ ክኾነሉ እዩ። የስ፣ እንታይ ኢሉ? ኢዱ ኩሉ ግዜ ምሳኻ ክትከውን ንፈቅድ ኣለና ማለት እዩ። ዘይቲ እናለኸና እንድሕር ጸሊናልኩም። ቅልጽሙ እግዚኣብሔር ከተበርትዓካ ንፈቅድ። ካብኡ ሓሊፉ እግዚኣብሔር ድማ ይብል፣ ጸላኢ ካብ ሕጂ ነዚ ሰብ እዚ ኣይክወድቆን እዩ። ዓማጺ ድማ ኣይክጠቕዖን እዩ። ንጸላእቱ ድማ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎ እውን ክወቕዖም እየ። እምነተይን ጸጋይን ድማ ምስኡ ክኾና፣ ብስመይ ቀርኑ ልዕል ከብሎ እየ ኢሉ እግዚኣብሔር ስለቲ ዝተቐብአ ሰብ ክተግሃሉ እዩ። እግዚኣብሔር ንቕቡእ ይተግሃሉ እዩ። ኣንታ ኣሜን። ንቕቡእ ስለ ዝተግሃሉ እዩ እምበኣርከስ ኣብ ነቢያተይ ኣብ ቅቡኣተይ ክፉእ ዘረባ ከይትዛረቡ ዝብለና። ምኽንያቱ ስለ ቅቡኣቱ ዝማጎት ኣምላኽ እዩ። ኣቕሓኻ ዝተንከፈልካ፣ እቲ ክቡር ንብረትካ ዝተንከፈልካ ስቕ ኢልካ ዶ ትሕድሮ? ዋ፣ እሞ ኸኣ ብሰበይትኻ እንድሕር ኮይኑ ብሕልፊ፣ ብሰብኣይካ እንድሕር መጺእካ፣ ዋ፣ ኖ፣ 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 ብኡ ላግጺ የብለ፣ ብቆልዓኻ ተዝመጸልካ፣ ኖ፣ ኖ፣ ብኡ ላግጺ የብሉን ኢኹም፣ ምሽ ትብሉ? እግዚኣብሔር ከኣ ከምኡ እዩ፣ ብቕቡኣቱ ላግጺ የብሉን። ላግጺ የብሉን፣ ኣሕዋተይ። ሓዝዋ እዚኣ። ንምንታይ ይብል ኣለኹ? ንመጀመርታ ግዜ ከምኡ ዓይነት ዘረባ ዝዛረብ ዘለኹ። እግዚኣብሔር ግን ከጠንቅቐና ዝደለየ ነገር ክህሉ ይኽእል እዩ። ኤኒወይስ፣ ናብቲ ዝተበገስክዎ ክመጽእ፣ ቅዱስ ዘይተይ ስለ ዝቐባእክዎ እዩ። ካብ ሕጂ ጸላኢ ነዚ ሰብ እዚ ኣይጠቕዖን እዩ ዝብል ዘሎ እግዚኣብሔር። ንምንታይ እዩ ብቅዱስ ቅብኣቱ ዝቐብኦ ምኽንያት? ተልና ብቅዱስ ቅብኣት ዝተቐብኣሉ ምኽንያት ንባርያይ ዳዊት ረኺበዮ፣ ተረኺብለዩ፣ ንዓይ ኣቨይለብል ኮይኑለዩ፣ ልቡን መንፈስን ኩለንተንኡ ንዓይ ሂብኒ እዩ። ስለዚ ነዚ ዘይተይ ከፍሰሉ እየ ኢሉ፣ ክቐብኦ እየ ኢሉ። ስለ ዝቐብኦ ድማ ካብ ሕጂ ጸላኢ ኣይክጠቕዖን እዩ፣ ዓማጺ ድማ ኣይክወድቆን እዩ። ኢደይ ከተበርትዖ እያ። ንጸላእቱ ድማ ኣብ ቅድሚኡ ከዋርደሉን ክቕጥቅጠሉን እየ። እምነተይን ሳህለይን ድማ ኩሉ ግዜ ምስኡ ክኸውን እዩ። ብስመይ ድማ ቀርኑ ልዕል ክብል እዩ። ስለ ዝተረኸበ እዩ እምበኣርከስ። እምበኣርከስ ቅብኣት ብምርካብ እዩ። ቅብኣት ብምርካብ እዩ በልዎ። ቅብኣት ብሪጋ ኣይኮነን። ሓደ ሓደ ግዜ ብሪጋ መስለና እሞ ነቲ ቅድሚና ዘሎ ሕንኩል ከነብል ንደሊ ኢና። ኣይተሓንኩል፣ ኣይተሓናኹል። ቅብኣት ብምርካብ እዩ። If you are available for God, you will be anointed. ክትቅባእ ኢኻ። እግዚኣብሔር ሎማዓንቲ ዝቐብኦም ሰባት ኣብዚ ቦታ ዘለዉ። ጎይታ ይመስገን። ብምርካብ እዩ። ቅብኣት ንምንታይ ይጠቅም ተልኩም፣ ሰብ ክቕባእ ከሎ ግዝኣቱ ይሰፍሕ እዩ። ዋው። ረኣይዎ ኢኹም እምበኣርከስ። ዳዊት ሰለስተ ግዜ እዩ ተቐቢኡ። እታ ናይ መጀመርያ ቅብኣት ሳሙኤል ኣብ መንጎ ኣሕዋቱ መጺኡ ዝቐብኦ እዩ። ኣብ መንጎ ኣሕዋቱ ዘይቲ ምስ ኣፍሰሰሉ ምስ ቀብኦ፣ እዚ ቅብኣት እዚ ኣብ ቅድሚ ሳኦል እንዳ ነገስታት ይእትይዎ። ኣብ ቅድሚ ሳኦል በገና ክድርድር ጀሚሩ። ቅዱስ እግዚኣብሔር ከብሎ። ኣንታ ኣሜን። ስለዚ ኣብ ቅድሚ ሳኦል ክቐርብ ዘቖሞ እዚ ቅብኣት እዚ እዩ። ስለዚ እምበኣርከስ ናይ መጀመርያ ቅብኣት ካብ ናይ መጓሰ ደድሕሪ ባጊዕ ካብ ምኻድ ናብ ንግስና ወይ ከዓ ናብቲ ናይ ንግስና መንገዲ እንዳ ንጉስ ኣእትይዎ። ኣንታ ኣሜን። እዚ ቅብኣት እዚ ትፈልጡ ዲኹም? ኦፍ ኮርስ ቅብኣት ውግእ ኣለዎ እዩ። ውግእ ስለ ዘለዎ ግን ንቅብኣት ኣይደልየኒ ኣይበሃልን እዩ። የድልየና እዩ። ኣሜን ዶ? ምስ ተቐባእኻስ ጸላእስ፣ "ኦ፣ ኦ፣ እንኳዕ ተቐባእካ" ኢሉ ዘጣቕዓልካ ኣይኮነን። ዳዊት ከም ዝተቐብአ ምስ ሰምዑ ፍልስጤማውያን ከሳድድዎ መጹ እዩ ዝብል። እንተ መጹ እኳ ንሱ ድማ ናብ ዕርዱ ወሪዱ ንጸላእቱ እግዚኣብሔር ኣብ ኢዱ ኣሕሊፉ ሂብዎ። ኢየሱስ ጎይታ እዩ። እዚ ጥራሕ እውን ኣይኮነን። ትፈልጡ ዲኹም? ጸላእቱ እግዚኣብሔር ባዕሉ እዩ ወጊእዎም። ማይ ከም ዘፍርስ እግዚኣብሔር ንጸላእተይ ከምኡ ኣፍሪስዎም ኢልዎም። ኢየሱስ ጎይታ እዩ። ስለዚ ቅብኣት ውግእ ክህልዎ ይኽእል እዩ። ውግእ እንተሃለዎ ግን ክንቅባእ ይግብኣና እዩ። ንዘመንና ቅብኣት የድሊ እዩ። ካብ ዝኾነ ይኹን ጸላኢ ተጻብኦታት እንድሕነሉ ቅብኣት እዩ። ኣሜን እብል ኣለኹ። ስለዚ እታ ናይ መጀመርያ ቅብኣት ሳሙኤል ምስ ቀብኦ ስጋዕ እንዳ ሳኦል ኣእትያቶ እያ፣ ስጋዕ እንዳ ነገስታት ኣእትያቶ እያ። እዚኣ ግን ትፈልጡ ዲኹም? ድሕሪኣ ኣብ ህይወቱ ዝመጸት እንታይ እያ? ፈተና መጽያ ከይዱ። ኣብ መንጎ ሞትን ኣብ መንጎ ህይወትን ኣን በቃ ሓንቲ ስጉምቲ ወሲደ ተሪፋ ኢሉ ከይዱ። ዳሕራይ ድማ ሰብ ይሁዳ መጺኦም ኣብ ኬብሮን ንዳዊት ከም ዝቐብኦ ኸኣ ይዛረብ። ሰብ ይሁዳ መጺኦም ምስ ቀብእዎ፣ እታ ካልኣይቲ ቅብኣት እንታይ እያ ኣምጺኣትሉ ተልና፣ ቦርደሩ ኣስፍሕ ኣቢልዎ። ቅድሚ ሕጂ ኣብ መንጎ ኣሕዋቱ ጥራሕ እዩ ነይሩ እቲ ቅብኣቱ። ቅድሚ ሕጂ እንዳታ ንጉስ ጥራሕ እያ በጺሓ ተመሊሳ። ሕጂ ግና ኣብ ልዕሊ ይሁዳ ክነግስ ስፍሓት ወሲኹ። ኣተሓሸኩም። ሳልሰይቲ ቅብኣት ድማ ብምሉኦም ሰብ እስራኤል መጺኦም ንዳዊት ኣብ ልዕሊ እስራኤል ክነግስ ቀብእዎ ይብለና። ሳልሳይ ቅብኣት ረኣይዎ እምበኣርከስ። እግዚኣብሔር ይመስገን። ካብ መንጎ ኣሕዋቱ ናብ እንዳ በዓል ይሁዳ ወይ ይሁዳ ዝበሃል ግዝኣት፣ ካብ እንዳ በዓል ይሁዳ ዝበሃል ግዝኣት ናብ ብዘላ እስራኤል እናወሰኸ እዩ ኸይዱ። ቅብኣት እምበኣርከስ ክወርድ ከሎ፣ ቅብኣት ክመጸልና ከሎ፣ ዳርቻና ዶ ክብሎ ብኣምሓርኛ ወይ ከዓኒ ወሰንና ይሰፍሕ እዩ። ጽልዋና ይበዝሕ እዩ። ኣንተ ኣሜን። ናይ ቀበሌ ጥራሕ ዝነበርካ ናይ ወረዳ ትኸውን ማለት እዩ። ብቀበሌ ጥራሕ ትፍለጥ፣ ብሰፈር ጥራሕ ትፍለጥ ተነርካ፣ ሕጂ ግን ናብ ወረዳ ትኣቱ። ብወረዳ ጥራሕ ኣይኮንካን ከኣ ትተርፍ፣ ትኸይድ ናብ ኣውራጃ። ኦ ሃሌሉያ! ካብ ኣውራጃ እውን ብኣውራጃ ጥራሕ ኣይትቐውምን ኢኻ። ተቐባእ። ክትቅባእ ከላ ናብ ክፍለ ሃገር ትኣቱ። በቲ ናይ ቀደም ሓምሻይ ክፍሊ፣ ሻድሻይ ክፍሊ ጂኦግራፊ እየ ድኸይድ ዘለኹ። ናብ ክፍለ ሃገር ትኸይድ። ካብ ክፍለ ሃገር ናብ ምንታይ ትኸይድ? ናብ ሃገር ትኸይድ። ኣታ ኣሜን። ካብ ሃገር ናበይ ትኸይድ? ናብ ዓለም፣ ናብ ምድሪ ብምሉእ እግዚኣብሔር፣ ናብ ኣህጉር፣ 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 ኣህጉር። ኣፍሪቃ ድርግም፣ ኣሜሪካ ብምልእታ ድርግም፣ በኢየሱስ። ሃሌሉያ። ኢየሱስ ጎይታ እዩ። ኣታ ስቕ ኢልካ ጥራሕ ተቐብኣለይ። ተቐብኣ ጥራሕ እምበር ቀበሌኻ ከተስፍሕ ኢኻ። ናይ ቀበሌ ጥራሕ ኮንካ ኣይትተርፍን ኢኻ። ካብ ቀበሌ ናብ ወረዳ፣ ካብ ወረዳ ናብ ኣውራጃ፣ ካብ ኣውራጃ ናብ ክፍለ ሃገር፣ ካብ ክፍለ ሃገር ናብ ሃገር፣ ካብ ሃገር ናብ ኣህጉር። ኣትሕሸኩም። ካብ ኣህጉር ኢንተርናሽናል ናብ ዓለም። ኣንተ ኣሜን። ሎማዓንቲ እግዚኣብሔር ዳርቻኻ ከስፍሕ እዩ። እቲ ክርስትናኻ ንዝተወሰኑ ሰባት ጥራሕ ይጸሉ እንድሕር ኣልዩ፣ ሕጂ ግን ክውስኽ እዩ ጽልውኡ። ኣንተ ኣሜን። ኣብ ገዛኻ ጥራሕ ጠሽጠሽ እንዳበለ ዘውጻእካ ዝነበረ፣ ሕጂ ግን ኣብ ደገ ወጺኻ ጠሽጠሽ፣ ሃሌሉያ፣ ተረግ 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 ከተብል ኢኻ። ፕሬዝ ጋድ። ኣንተ ኣሜን። ቅጽል ኣቢልካ ዝተወሰኑ ሰባት ዝፈልጡኻ እንድሕር ጸኒሖም፣ ሕጂ ግን እዋ ኣበይ ደኣ ተሓቢኣ ጸኒሓ እዚኣ? ባባባባ፣ ናይ ብዙሓት ሰባት ታሪኽ ከምኡ ክኸውን ይብለኒ ኣሎ እግዚኣብሔር። ኣበይ ተሓቢኣ ጸኒሓ? ኣታ ኣበይ ኢኻ ጸኒሕካ እስኻ? የስ የስ በሉ እስኪ፣ ነገሩ ገብቶኛል። በሉ እስኪ፣ ነገሩ ገብቶኛል። ፕሬዝ ጋድ። የስ፣ ነገሩ ገብቶኛል በሉ። የስ የስ እምበር የስ በሉ። የስ ማለት ነገሩ ገብቶኛል ማለት እዩ። የሱስ ጎይታ እዩ። ሓደ ኣምሓርኛ ማለት እንግሊዘኛ ዘይክእል ሰብ እዩ በቃ ከምኡ ኢሉ እኮ። ስለዚ ከም ተረዳእኹስ ከመይ ገይረ ከረድኦ ኢሉ የስ በሎ በቃ። የስ በሎ፣ ነገሩ ገብቶኛል ማለት እዩ። ኢት የስ፣ ድሪንክ የስ። ፕሬዝ ጋድ። ኣተሓሸኩም የስ በልዎ። ተረዲእኩም ዶ? ስለዚ እምበኣርከስ ቅብኣት ዳርቻኻ የሰፍሕ እዩ። ወሰንካ የሰፍሕ እዩ። ሓወይ ሓብተይ፣ ናይ ሎስ ኣንጀለስ ጥራሕ ኮንካ ክትነብር እግዚኣብሔር ኣይደልየካን እዩ። ኢቭን ሎስ ኣንጀለስ ኣቲና ዲና? We don't know። በቃ ዝኾነት ከባቢ ጥራሕ። ሎስ ኣንጀለስ ክሪኦ ከለኹ ባሕሪ እዩ። ግን እግዚኣብሔር ኣምላኽ ናብ ሎስ ኣንጀለስ ልዕል ዝበለ ጸጋ፣ ጸብለል ዝብል ተደላይነት፣ ተጸዋዕነት፣ ተደላይነት፣ ተመራጽነት ዝህብ ሞገስ ኣብ ልዕሌኹም እግዚኣብሔር ከፍስስ መጺኡ ኣሎ። ኢየሱስ ጎይታ እዩ። በቃ መንጎ እቶም ስራሕኪ ጥራሕ ትፍለጢ ተኾንኪ፣ ሕጂ ግን ብካምፓኒ ደረጃ ክትፍለጢ ኢኺ። ስታር ኣብዝላ። ፕሬዝ ጋድ። ካብ ካምፓኒ ጥራሕ ኣይኮነን፣ እናሓለፈ ዝኸይድ ሞገስ ኣብ ልዕሌኹም እግዚኣብሔር የፍስስ እዩ። ስለዚ እምበኣርከስ ቅብኣት ወሰን የሰፍሕ እዩ እስኪ በሉ። በቃ እናተሰንከትካ ኢኻ ትኸይድ። ከምዚ ምኽሳስ ትፈልጡ እንዲኹም። ኣትሓሸኩም፣ ኣትሓሸኩም። ኣዴታት ከምዚ ኢለን እየን ዝጅምርኦ ድኾና፣ እንዳጽበብኦ እየን ድኸዳ። ኖ ኖ፣ ሕጂ ግን ኣታ ኣሜን፣ ኣታ ኣሜን፣ ኣታ ኣሜን። ኢየሱስ ከስፍሓካ እዩ። ያሰፋሃል። ተቀባይነት፣ ተሰሚነት፣ ተደማጭነት በእናንተ ውስጥ እግዚአብሔር እንዲያኖር ያሰፋችሁ ዘንድ መጥተዋል። እህቴ፣ ትክክለኛ ቦታ ላይ ነው የመጣሽው። እግዚአብሔር አምላክ መልስ ላንቺ አለኝ ነው የሚልሽ። እግዚአብሔር በእርግጠኝነት እግዚአብሔር ሊሰራው የፈለገ ነገር አለ በአካልሽ ውስጥ። እግዚአብሔር ስፔር ፓርት አለው። ስለዚህ በእግዚአብሔር ተስፋ አይቆረጥም። አንቺ ክፉ ያርገሽ ያለሽው በእግዚአብሔር ተማመኚው፣ አላሳፍርሽም ነው የሚልሽ። እግዚአብሔር እኔ መልካም ነኝ ነው የሚልሽ። እግዚአብሔር መልካም ነው፣ በመከራ ቀን መሸሸጊያ ነው፣ በእርሱ የሚታመኑትን ያውቃል ይላል። ያውቅሻል፣ ስትታመኚው አውቃታለሁ ይላል። አውቆስ ምን ያደርጋል? በእኔ ታምናለችና አስጥላታለሁ፣ ስሜን አውቃለችና እጋርዳታለሁ፣ ትጠራኛለች እመልስላታለሁ። የስ፣ ረጅምንም ዕድሜ አጠግባታለሁ፣ ማዳኔንም አሳያታለሁ ብሎ በእርሱ ስለታመነው ሰው እግዚአብሔር ይተጋል። ስለ እግዚአብሔር ክብር ስጡት። ሃሌሉያ። ሽዑ መዝሙርካ ከምዚ እዩ ዝኸውን። ሺህ ቢሆን ጠላቴ ዙሪያዬ ቢከበኝ፣ እልፍ ቢሆን መከራ እኔ ምን ቸገረኝ? የምከው አምላክ እሱ ኤልሻዳይ ነው። ከሁኔታ በላይ እግዚአብሔር ትልቅ ነው። እግዚአብሔር ትልቅ ነው። እግዚአብሔር ትልቅ፣ እግዚአብሔር ትልቅ ነው። ሺህ ቢሆን ጠላቴ ዙሪያዬ የሚከበኝ፣ እልፍ ቢሆን መከራ እኔ ምን ቸገረኝ? የማመልከው አምላክ እሱ ኤልሻዳይ ነው። ከሁኔታ በላይ እግዚአብሔር ትልቅ ነው። ሃሌሉያ። እምቢ አልሰግድም ለሱ ዛቻ፣ አልንበረከክም። የሚገዛኝ አንድ ብቻ፣ ቁልፍ አለው የሁሉ መክፈቻ። ኢየሱስ ጌታ፣ ኢየሱስ ጌታ። ሃሌሉያ። እስከ ክብሪ ሃቦ ነዚ ኣምላኽ እዚ። እግዚኣብሔር ይመስገን። ፕሬዝ ጋድ። እግዚኣብሔር ይመስገን። እልል ኢልኩም እስከ ሃብዎ ክብሪ። ፕሬዝ ጋድ። ስለዚ ናይ ቀበሌ፣ ናይ ወረዳ፣ ናይ ሓደ ሰፈር ጥራሕ ኮንካ ክትነብር እግዚኣብሔር ኣይደለየን። ንበረኸት እግዚኣብሔር ጸዊዕካ እዩ። ንዘርእኻ ንበረኸት። ትፈልጥ ዲኻ፣ ንስኻ ክትኣምን ከለኻ፣ ንስኻ ክትኣምኒ ከለኺ ፓኬጅ ተዋሂቡካ እዩ። እመን እሞ ንስኻን ቤተሰብካን ክትድሕኑ ኢኻ። እግዚኣብሔር ምድሓን ብጅምላ ተዋሂቡካ እዩ። ኣንታ ኣሜን፣ ኣሜን እብል ኣለኹ። ስለዚ እምበኣርከስ ዳዊት ስለ ዝተቐብአ እዩ ጸላእቲ ካብ ሕጂ ኣይጠቕዖን እተባህለ። ካብ ሕጂ ድማኒ ዓማጺ ኣይክወድቆን እዩ ዝበለ። ጸላእቱ ኣብ ቅድሚኡ ክቕጥቅጠሉ እየ ኢሉ እግዚኣብሔር ስለ ዝተስአ፣ ነቶም ዝጸልእዎ ድማ ክወቕዖም እየ ዝበለ። ስለ ዝተቐብአ። ከመይ ገይሩ ተቐቢኡ ተልና? ስለ ዝተረኸበ። እስኪ ስለ ዝተረኸበ በሉ። ንመን ተረኺቡሉ? ኣሕዋተይ ረኣይዎ ኢኹም፣ ግዜኹም ንመን ትርከብሉ ኣለኹም፣ ንመን ከ ዘይትርከብሉ ኣለኹም። ስልክኹም ክትደልዩ ከለኹም ንገለ ሰብ ትርከብሉ ኢኹም፣ ምሽ? ንገለ ኸኣ ደሓን ዳሕራይ ክድውለላ እየ። ዋየይ፣ ምኽንያቱ ነቲ ትደልይዎ ኢኹም ትርከብሉ። ምሽ ሓቀይ? ሎሚ ድማ እግዚኣብሔር ኣምላኽ ንዕኡ ክትርከብሉ ደሊ ኣሎ። ጭር ከብል ከሎስ፣ "Hello my daddy, I am present for you, I am here for you." Praise God. ኣለኹ ንዓኻ። I am here for you. I'm busy ዝብል ናይ እግዚኣብሔር ነገር ኮል፣ ናይ እግዚኣብሔር ኮል ከይትህቡ። ምናልባት ንመጀመርታ ግዜ ዝመጻኹም ሰባት፣ ጎይታ ናቱ ክገብረኩም፣ ክወርሰኩም፣ ክውንነኩም ክደሊ ከሎ፣ don't ignore the calling. ደሓን ምስ ወጸና ዋላ፣ no, this is the right time. ሕጂ እያ እታ ናይ መዓልቲ ምድሓን ኢሉ። ሕጂ እያ እታ እግዚኣብሔር ዝሰምዓልኩም ሰዓት። ድሕሪ እዚ ናትኩም ኣይኮነን፣ ኣይትፈልጥዎን ኢኹም። እንታይ የጋጥመና ወፂና ኣይንፈልጦን ኢና። ሕጂ ግን እግዚኣብሔር ኣምላኽ ዝሃበካ ሰዓት እያ። I am present፣ ንዓኻ ሕጂ ኣለኹልካ ክትብሎ ከለኻ እግዚኣብሔር ከኣ ማሕተም ገብረልካ። ካብ ሕጂ ጸላኢ ኣይክወቕዖን እዩ፣ ዓማጺ ድማ ኣይክጠቕዖን ኢሉ ስሌኻ እግዚኣብሔር ይከራኸር፣ ይማጎተልካ። የሱስ ጎይታ እዩ። እምበኣርከስ ቅብኣት ኢለኩም ብሪጋ ኣይኮነን፣ ቅብኣት ድማኒ ብጉርሒ ኣይኮነን፣ ቅብኣት ድማ ብመስርዕ ኣይኮነን። መስርዕ ብሪጋ ወይ ድማ ብትሕዝቶ ኣይኮነን። ትሕዝቶ ክህልወኩም ከለኹም ትቕብኡ ክሕዝቶ ኣይኮነን፣ ኣይኮነን፣ ኣይኮነን። ቅብኣት ብድሕረ ባይታ ኣይኮነን። ኦ ፕሬዝ ጋድ። ብድሕረ ባይታ ኣይኮነን። የሱስ ጎይታ እዩ። ሕጂ ንዕኡ ፕረዘንት ክትኮኖ ከለኻ፣ ሕጂ ህይወትካ ንዕኡ ክትህቦ ከለኻ፣ ካብዚ ሰዓት ጀሚሩ እሱ ናቱ ክገብረካ ይፈቱ። ፈልጠካ እንደ ሓጢኣተኛ ዓማጺ ገለ ኢሉ ሓጢኣትካ እናተጸባጸበ ስለ ሓጢኣትካ ዝኹንን ኣምላኽ ኣይኮነን። ብምሕረት ዝቕበል ኣምላኽ እዩ ዘለካ። ስለዚ እምበኣርከስ ቅብኣት በዚ ካብ ዘይኮነ ብምንታይ ዳ እዩ? ምኽንያቱ ናይ ቅብኣት ሓለፋታት ብዙሕ እዩ። ቅብኣት ወይ ከዓ ንእግዚኣብሔር ክንርከበሉ ከለና፣ እግዚኣብሔር ክቐብኣና ከሎ፣ ዝገርመኩም ዝተቐብኡ ኢለ ኣብ ዕብራውያን 11 ካብ 32 ጀሚሩ ዘንብቦ፣ ስለ ዝተቐብኡ ንመንግስታት ሰዓሩ ይብለካ። ንጽድቂ ጽድቂ ገበሩ። ኣብ መንጎ ትውልዶም ስለ ዝተረኸቡ ነቲ ተስፋ ተገብሮ ረኸቡ። ኣፍ ኣናብስ ዓጸዉ፣ ሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ድማ ሓየሉ ይብል። መን? እቶም ዝተረኸቡ፣ እቶም ዝተቐብኡ። ዳዊት ድማ ንጎልያድ ስዒሩ፣ ንሳኦል ስዒሩ፣ ንፍልስጤማውያን ስዒሩ ስለ ዝተረኸበ። ስለዚ ካብዚ ንርድኦ ሓደ ሓደ ግዜ ዕድመ ጸላእትና እናነውሕ ባዕልና ኢና። ዕድመ ጸላእትና እናነውሕ ባዕልና ኢና። ኸመይ ተልኩም? ብዘይ ምርካብና ንእግዚኣብሔር ማለት እዩ። ምኽንያቱ ኣብ መዝሙር 81:13 እንታይ ይብል? ኣየ ህዝበይ እንተ ዝሰምዓኒ ኢሉ እግዚኣብሔር፣ እስራኤል ድማ ብመገደይ እንተ ዝኸይድ፣ ንጸላእቶም ቀልጢፈ መዋረድክዎ፣ ኢደይ እውን ናብ ተጻረርቶም ምመለስኩ። ሕጂ ግን ህዝበይ ኣይሰምዓንን እዩ ዘሎ። ህዝበይ ኣይርከበለይን እዩ ዘሎ። ህዝበይ ኣይቀርበንን እዩ ዘሎ። እንተ ዝሰምዓኒ ነይሩ ግን ኢሉ፣ ብመገደይ ድማ እንተ ዝኸይድ፣ ንጸላእቶም ቀልጢፈ መዋረድክዎ፣ ኢደይ እውን ናብ ተጻረርቶም ምመለስኩ። ስለዚ ዕድመ ጸላእትኻ ኣይተንውሓዮ በልዎ ነቲ ጥቓኹም ዘሎ። ኣይተንውሓዮ፣ ኣሕጽር ኣብሎ። ብምንታይ ተሕጽሮ? ንኣምላኽ ርኽብ ክትብል ከለኻ። እግዚኣብሔር ከኣ ብዘይቱ ቅብእ እብለካ፣ ብመንፈሱ ቅብእ እብለካ። ኢየሱስ ጎይታ እዩ። ስለዚ ብምንታይ ንርከብ? ናብ መወዳእታ ክመጽእ መታን ከይነውሓና። ብምንታይ ንርከብ? እቲ ናይ መጀመርያ ሰብ ንእግዚኣብሔር ዝርከበሉ መንገዲ እግዚኣብሔር ባዕሉ ዝኸፈቶ ደገ እዩ። ባዕልና ክንከፍቶ ድኽእል ደገ ኣይኮነን። መሪጽና ብእከለ ጌርካ እስኪ ምጻኒ ትብልዎ ኣይኮነን። ኣብ መንጎ ሰብን ኣብ መንጎ ኣምላኽን እግዚኣብሔር ንመተዓረቒ ገይሩ ዝመረጾ ባዕሉ እቲ ሰብ ዝኾነ ኢየሱስ ክርስቶስ እዩ። ስለዚ ኣብ መንጎ ሰብን ኣብ መንጎ ኣምላኽን፣ ኣብ መንጎ ኣምላኽን ኣብ መንጎ ሰብን ክኣቱ ዝኽእል መንጎኛ ካሊእ የለን። ሓደ ንሱ እዩ ዘሎ፣ ኢየሱስ ክርስቶስ እዩ። ነዚ እዩ ድማ መንገድን ሓቅን ህይወትን ኣነ እየ፣ ብዘይ ብኣይ ድማ ናብ ኣቦ ክትመጹ ኣይትኽእሉን ኢኹም ኢሉ። ክቡራት፣ ንመጀመርታ ግዜ ዝመጸኹም ኣሕዋተይ፣ ካልእ መገዲ የለን ናብ ናይ እግዚኣብሔር። እግዚኣብሔር ሓደ ደገ እዩ ከፊቱ። ጎይታ የሱስ ክርስቶስ ኣብ ዮሃንስ 10 እዚ ኢሉ፣ ኣነ እቲ ደገ ኢሉ። ብኣይ ዝኣቱ፣ ብኣይ ድማ፣ ናብ ብኣይ ዝኣቱ እዩ እንታይ ዝረክብ ኢሉ? መጓሰ ዝረክብ ኢሉ። ስለዚ እቶም ብመስኮት ክዘሉ ዝደልዩ ግን ለያቡን ጓሓሉን እዮም ኢሉ። ደገ ከለካ ብመስኮት እንድሕር ዘሊልካ ኣላርም ኣሎ ኣብዚ ዓዲ፣ ተጠንቀቕ። ኣላርም ኣሎ። ደሰይም ድማ ኣሕዋተይ፣ ደገ ከለና ብኻልእ ደገታት ክንኣቱ ይንፈትን። እግዚኣብሔር ዝኸፈቶ ደገ ሓደ እዩ፣ ብኢየሱስ ክርስቶስ ጌርኩም ምጹኒ ኢልና። እምበኣርከስ ንእግዚኣብሔር ትርከበሉ መገዲ ብጎይታ ብየሱስ ክርስቶስ እዩ። ንጎይታ ንየሱስ ክርስቶስ ክትቅበሎ ከለኻ፣ ንዕኡ ክትኣምኖ ከለኻ፣ ንዕኡ ክትሕዞ ከለኻ ደገ ተኽፈተልካ። ኣብ ትሕቲ ሰማይ ክንድሕነሉ ዝተዋህበና ካልእ ሽም ንሰብ የለን፣ ሓደ ጥራሕ እዩ፣ ንሱ ድማ ኢየሱስ ክርስቶስ እዩ። ስለዚ ሰብ ንእግዚኣብሔር ኣቬይለብል ክኾነሉ እንድሕር ኮይኑ ብጎይታ ብየሱስ ክርስቶስ ገይሩ እዩ ክቐርቦ ዘሎ። ኣታ ኣሜን። ካብዚ ወፃእ እንድሕር ቀሪብና ግን ሓጢኣትና እዩ ጎሊሑ ዝረአ፣ ደሚቑ ዝረአ። እግዚኣብሔር ከኣ ንሓጢኣት ኣይዕገስን እዩ፣ ንሓጢኣት ይቐጽዕ እዩ። ስለዚ ከይንቕጻዕ እንድሕር ኮይንና ስሌና ዝተቐጽዓልና የሱስ ኣሎ። ስሌና ዋጋ ዝኸፈለልና የሱስ ኣሎ። ስሌና ዝተሰዋኣልና፣ ስሌና ዋጋ ዝኸፈለ፣ ስሌና ዝተቐበረ፣ ስሌና ዝተንስአ፣ ኣብ የማን ኣቦ ድማ ስሌና ዝተቐመጠ ኢየሱስ ክርስቶስ ኣሎ። ብእኡ ብምእማን ናይ ዘለኣለም ህይወት ኣሎ። ብእኡ ዘይኣምን ግን ብሓደ ወዲ ኣምላኽ ስለ ዘይኣመነ ሕጂ ተፈሪድዎ ኣሎ እዩ ዝብል። ስለዚ ሎማዓንቲ ካብ ፍርዲ ነምልቐሉ፣ ሕልፊ ንመጀመርታ ግዜ ዝመጻኹም፣ ብዙሕ ግዜ ተመላሊስኩም እውን እዚ ውሳነ ዘይወሰንኩም፣ ብየሱስ ክርስቶስ ጥራሕ ኢኹም ኣቬይለብል ክትኮኑ ትኽእሉ። ብግብርኻ፣ ግብርና፣ ስራሕና፣ ጽድቅና ጽዩቕ ጨርቂ እዩ ዝብሎ መጽሓፍ ቅዱስ። ኣይከኣልን እዩ። ብየሱስ ክርስቶስ ግን ይከኣል እዩ። ስለዚ ብየሱስ ክርስቶስ እዩ እቲ ናይ መጀመርያ ክንርከቦ ዝኽእል። ካልኣይ ብምንታይ እዩ ዳዊት ተረኺቡ ተልና ድማ ቃል ኣምላኽ ዝዓቁር ሰብ ስለ ዝነበረ እዩ። ሓወይ፣ ቅብኣት ክትቅባእ እንድሕር ኮንካ ቃል ኣምላኽ ክትዓቁር ኣለካ። ቃል ኣምላኽ ክትዓቁር ኣለኪ። ከምኡ ኢሉ ንዓኻ ከይብድልሲ ንቓልካ ኣብ ልበይ ዓቑርክዎ ኢሉ። ዝገርመኩም ምሕላው ቃልካ ድማ ግደይ ይበልኩ በል። ስለዚ ድማኒ ንቓሉ ዝዓቁር ንቓሉ ዝሕሉ ሰብ ስለ ዝነበረ እግዚኣብሔር ረኺብዎ ማለት እዩ። ኣሜን። ካልኣይ ዳዊት ዝተረኸበሉ ብጸሎቱ፣ ብትምኒቱ፣ ብድሌቱ፣ ሃረርቱ። ሓንቲ ሕቶ እዩ ጥራሕ ዝሓትት። ሎማዓንቲ እግዚኣብሔር ኣብዚ ቦታ እዚ ንሓንቲ ሕቶ ጥራሕ እዩ መልሲ ዝህብ እንተ ዝብልሲ፣ እንታይ ዓይነት ሕቶ ኣብ ቅድሚ እግዚኣብሔር መቕረብና? እታ ሕቶ እቲ ኣብ ቅድሚ እግዚኣብሔር ተረኺብካ ወይ ድማ ካብ ቅድሚ እግዚኣብሔር ርሒቕካ ተብለካ እንተኾይናሲ፣ እንታይ ምሓተትኩም ኣሕዋተይ? ዳዊት መዝሙር 27 ቁጽሪ 4 ከይተቐብአ ከሎ ዝዘመሮ መዝሙር እዩ። ንእግዚኣብሔር ሓንቲ ነገር ለሚነዮ፣ ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ኢሉ። እዛ ድሌት እዚኣ እግዚኣብሔር ረኸብክዎ ኢሉ። ረኺቡ ድማ ቀቢእዎ። ጸላኢ ከይጠቕዖ፣ ዓማጺ ድማ ከይወድቆ እግዚኣብሔር ገይሩ። ስለዚ ድሌቱ ርኢኹሞ፣ ጸሎቱ ርኢኹሞ። ሎሚ እንታይ እዩ ጸሎትና? ኣሕዋተይ፣ ጸሎትና ይፈተሽ። ጸሎትኩም ይፈተሽ። እንታይ እዩ ጸሎትካ ተልካሲ፣ ኣብ ቤት ኣምላኽ ንዘለኣለም ክነብር፣ መቕደሱ ክምርምር፣ ውቃበ እግዚኣብሔር፣ ገጽ እግዚኣብሔር ክርኢ ንዝብል እግዚኣብሔር ቅባቱ ኣይክልክሎን እዩ። ስለዚ በቲ ናይ ውሽጢ ድሌቱ ኣብ ቅድሚ እግዚኣብሔር ዝቐርበሉ እግዚኣብሔር ረኺብዎ። ድሌትካ ከርክበካ ወይ ድማ ከስእነካ ይኽእል እዩ። ጥንቃቐ ግበረሉ። ሳልሳይ ደሓን ክብል ኣካይድኡ፣ ኣካይድኡ። ኣካይዳ ናይ ዳዊት ክትሪእዎ ከለኹም ኣብ ኩሉ መገዱ ኣስተውዒሉ እዩ ዝገብር ነይሩ። ኣስተውዒሉ ይገብር ስለ ዝነበረ ሳኦል ድማ ፈርሖ ነበረ ብለካ። ስለዚ ኣካይድኡ ዝቐየዶ እንታይ እዩ ተልና፣ ንቓል ኣምላኽ ኣብ ውሽጡ ስለ ዝዓቆረ እዩ። በቲ ቃል ኣምላኽ እዩ ዝቕየድ ወይ ከዓ ዝውሰን ነይሩ። ስለዚ እንታይ ኢሉ? ቃላት ኣፈይን ሓሳባት ልበይን ኣብ ቅድሜኻ እንታይ ይኹነለይ ኢሉ? ብሁግ ይኹነለይ ኢሉ። ኣካይድኡ ብቓል ኣምላኽ እዩ ክቕይዶ ዝደሊ ነይሩ። ኢየሱስ ጎይታ እዩ። ካልኣይ ኣካይድኡ ክትሪእዎ ከለኹም ንዓመፅ ጸሊኡ ንጽድቂ ዝፈቱ ሰብ እዩ ነይሩ። ዓመፅ ይጸልእ፣ ንጽድቂ ድማ ይውግን። ወገን ዓመፅ ደይኮነስ ወገን ጽድቂ እዩ ነይሩ። ስለዚ ሓወይ ሓብተይ፣ ወገን ጽድቂ እንድሕር ኮንካ እግዚኣብሔር ይረኽበካ። ወገን ዓመፅ እንድሕር ኮንካ ከዓ እንተዓመፅካ ዝረኽበካ ካልእ እዩ። ምኽንያቱ ዓመፅ ዓመፀኛ እዩ ድረኽቦ። ስለዚ ኣብዚ ቃል እዚ ከነንብብ ከለና ብሕልፊ ኣብ ኣካይድኡ ክትሪእዎ ከለኹም ንዓመፅ ዝጸልእ ንጽድቂ ግን ዝፈቱ ከምዚ ዝብል ቃል ነንብብ። ንዓመፅ ጸላእካ ንጽድቂ ድማ ፈተኻ፣ እግዚኣብሔር ከዓ ሓለፋ ብጾትኩ ብዘይቲ ሓጎስ ቀብኣካ። ስለዚ ሎማዓንቲ ቅብኣት ብምርጫ እዩ ማለት እዩ። ንዓመፅ ኖ፣ ንጽድቂ ግን የስ ክትብል ከለኻ በሎ ቅብኣዮ። ጎይታ ይመስገን። ክብሪ ሃብዎ። እግዚኣብሔር ይመስገን። ስለዚ ረሲእ መገዱ ዓመፀኛ ከዓ ሓሳቡ ይሕደግ እዩ ዝብል ቃል ኣምላኽ። ረሲእ መገዱ ዓመፀኛ ከዓ ሓሳቡ ይሕደግ፣ ናብ እግዚኣብሔር ይመለስ፣ ንሱ ከዓ ክምሕሮ እዩ። ኣዝዩ ይቕረ ይብል እዩ እሞ ናብ ኣምላኽና ይመለስ ይብል። ሳልሳይ፣ ብሕልፊ ኣብቲ ሳልሳይ ኣብ ኣካይዳ ቀዳማይ ቃላት ኣፉ ዝሕሉ እዩ ነይሩ። ስቕ ኢሉ ተሃንዲዱ ይዛረብን እዩ። ካልኣይ ኣካይድኡ ብጽድቂ እዩ ነይሩ። ንጽድቂ ፈትዩ ንዓመፃ ዝጸልእ። ሳልሳይ ድማ ቫልዩ ሲስተሙ፣ ዋጋ ኣወሃህባ። ንኣብነት ካብ ቤት ኣምላኽን ቤት ሲኔማን፣ እዚ ዓዲ ሲኔማ ስለ ዝኾነ እንዳ ሲኔማ ካብዚ ኢኹም ትሰዱልና ዘለኹም። ሎማዓንቲ ግን ኣብዚ ክትውዳእ። ኣንተ ኣሜን። ስለዚ ካብ ቤት ፊልምን ቤት ኣምላኽን፣ ካብ እንዳ ዲስኮን ቤት ኣምላኽን፣ ካብ ስራሕን ወላ ካብ ስራሕን ንናይ እግዚኣብሔር ነገርን፣ ካብቲ ጽድቂ ዘይብሉ ነገር፣ ካብቲ ጽድቂ ዘይብሉ ነገርን ጽድቂ ዘለዎን፣ what kind of value system እዩ ዘለና? ናይ ዳዊት ቫልዩ ሲስተም ግን ዘሐጉሰካ፣ መዝሙር 84 ቁጽሪ 10፣ ካብ 1000 መዓልትስ ሓንቲ መዓልቲ ኣብ ኣጸድካ ትሓይሽ። ካብ 1000ሲ ሓንቲ መዓልቲ ኣብ ኣጸድካ ትሓይሽ። ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ። ሃሌሉያ! እዚ ልቢ እዚ እግዚኣብሔር ፈትዎ እዩ። ካብ 1000 መዓልቲ ብደንበ ረሲኣን ኣብ ቤትካ ሕሸኒ ዋርድያ ምዃን። ካባኻ ዘይኮነስ ኣይኹነኒ፣ ንምሉእ ዘመነይ ይትረፈኒ፣ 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 በቃ ብድደለዮ ምጻእ። እግዚኣብሔር እኮ መንገዱ ብዙሕ እዩ፣ ኣይግድብልካን። ንጽድቂ ወግን፣ እግዚኣብሔር ከዓ ብጽድቂ ዝኾነ ነገር እዩ ዘምጻልካ። ኣሜን ዶ? ክብሎ ዶ? እው ማለትሲ ተመረጽቲ ጥራሕ ኣይትኹኑ፣ መረጽቲ ኹና። ደቂ ኣንስትዮ ኣሕዋተይ፣ በቃ ደሓን እሱ መሪጽኒ እንድዩ እሞ ክሪኦ ከሎ ከዓ ጥዑይ እንድዩ። ወመን ከሕሙም ኢልክ ግን ከ ንጎይታስ ይፈቱ ዶ? ንጎይታስ ተቐቢሉ ዶ? እስኻ ከዓ ትመርጽ ቃል እምበር ኣንተ ኣሜን። ክቡራት ኢኹም ኢልና ምሽ ዋጋኹም ረዚን እዩ ምሽ ኢልና ዝኾነ ተሸኪሙ ኣብቲ የብፅሓና። ኣብቲ ከዓ ግድፍ ኣቢልና ክመፅእ ከሎ ኣብዚ ከዓ ንምለስ። እንደገና ከዓ ተሸኪሙ ሓደ ከምኡ ክንከውን ኣይደልዩን እግዚኣብሔር። ክትመርፂ እግዚኣብሔር ይደልየኪ እዩ። ብርግፅ ድማ እግዚኣብሔር ቅብኣቱ ከፍሰልኪ እዩ። ካብዚ ምሸት እዚ ድማ ጀሚሩ ንስኺ ክትመርፂ ኢኺ። ኣንተ ኣሜን። ቫልዩ ሲስተምና ሃይ ክኸውን ኢየሱስ ጎይታይ። ካብ ሽሕ መዓልቲ ብደም በረሲኣን ኣብ ቤትካ ሕሸኒ ዋርድያ ምዃን። በቃ ዋርድያ ወ። እወ። ካባኻ ዘይኮነስ ኣይኹነኒ፣ ንምሉእ ዘመነይ ይትረፈኒ። 1000 ዓመት ድሕሸኩም ሓንቲ መዓልቲ ቤት ኣምላኽ። ሓንቲ መዓልቲ ንኣምላኽ ዘስምር ህይወት ሒዝካ ክትሓልፍ፣ እዚ እዩ እግዚኣብሔር ዝፈትዎ። እዚ ስለ ዝበለ ድማ እግዚኣብሔር ረኺበ ኢሉ እግዚኣብሔር ይመስገን። ፕሬዝ ጋድ። ቫልዩ ሲስተም። እግዚኣብሔር ንስኻ ጎይታ ኢኻ፣ ብዘይ ንስኻ ሰናይ የብለይን እዩ ዝብል ነይሩ ዳዊት። ካልእ ምስ ሓዉ ክትርእዩ ከለኹም፣ ብሕልፊ ኤልያብ ዝተነዓቐሉ፣ እቲ ናይ እግዚኣብሔር ነገር ዳዊት ኣኽቢሩ ዝርኢ ነበረ። ኤልያብ ከዓ ዝርኢ ነበረ፣ ኣብ መንጎ ውግኡ ኮይኑስ ብዛዕባ ባጊዕ ይሓስብ። እዚኣ ብዙሕ ግዜ ክወስደላ ኣይክእልን እየ፣ ምኽንያቱ ምስቲ ግዜ ጎይ ስለ ዘለኹ። ኣብ ቀዳማይ ሳሙኤል 17:28 ግን ረኣይዋ ኢኹም። ናብ ውግእ መጺኡሲ ኣብ ቀዳማይ ሳሙኤል 17:28 ኣብ ውግእ ምስ ተረኸቡሲ፣ "ንስኻ ውግእ ክትርኢ ኢኻ መጺኻ?" ኢልዎ ንዳዊት። "ኣይ፣ ውግእ ክርኢሲ መጻኹን ተላኢኸ እየ መጺአ ነይረ" ኢሉ። "እንታይ ኸገር ከብር መጺኻ?" "ኣይ፣ ምግቢ ሒዘልኩም እየ መጺአ ዘለኹ። ግን ተረኣኽዎ ኣብዚሲ ንህዝቢ ኣምላኽ ዝጸርፍ፣ ሽም እግዚኣብሔር ከዓ ዘዋርድ ስለ ዝረኣኹ ግን ኣይከኣልኩም። እዚስ ንዓይ ዓቢ ነገር እዩ።" የስ፣ እዚ ዓቢ ነገር እዩ። ከመይ ገይሩ ሽም ኣምላኽ የበላሹ? ኤልያብ ግን ኢሉ፣ "ኣንታ እተን ንኣሽቱ ባጊዕሲ ኣብ ምንታይ ገዲፍካየን መጺኻ? ስለ በጊዕ ይሓስብ። ኣብ ውግእ ኮይኑ ስለ በጊዕ ይሓስብ። እዚ ግን ስለ እግዚኣብሔር ሽሙ ስለ ተጸርፈ እዩ ተስዩ። እዚ ስለ ዝገበረ ኸዓ እግዚኣብሔር ረኺበዮ" ኢሉ እግዚኣብሔር ይመስገን። ኣታሕሸኩም ጎይታ ይመስገን። ካልእ ሓጢኣት ምስ ገበረ ቫልዩ ሲስተሙ ረኣይዎ ኢኹም። ሳኦልን ዳዊትን ክልቲኦም ሓጢኣት ገይሮም እዮም። ናብ መወዳእታ መጺአ ሕጂ ሓዙኒ። ሳኦልን ዳዊትን ክልቲኦም ሓጢኣት ገይሮም እዮም። ሳኦል ሓጢኣት ገይሩ፣ ዳዊት ከዓ ሓጢኣት ገይሩ። ንሳኦል ዝገርመኩም መንግስትኻ ካባኻ ተቖሪጻ እያ ተባሂሉ። ንዳዊት ግን ኪዳነይ ንዘለኣለም ከጽንዓሉ እየ ኢሉ። ከመይ? ንምንታይ? እግዚኣብሔር የዳሉ ድዩ ተልኩም? ኣይኮነን። ግን ኣብቲ ቫልዩ ሲስተም እዩ። ከመይ ኮይኑ መስለኩም እቲ ቫልዩ ሲስተም? ዳዊት ሜን ሳኦል ሓጢኣት ምስ ገበረ እንታይ ኢሉ ንሳሙኤል? "ኣብ መንጎ እዞም ዓበይቲ እስራኤል ኣኽብረኒ" ኢሉ። "ኣብ መንጎ ዓበይቲ እስራኤል ኣኽብረኒ፣ ሓጢኣት ጌርካ ኢኻ፣ ተጋጊኻ" ምስ በሎሲ፣ "ስለዚ ኣነ ምሳኻ መስዋእቲ ከቕርብ ኣይከይድን እየ" ኢሉ። ኪድ ክብል ክደሊ ከሎስ፣ "በጃኻ ኣብ መንጎ እዞም ዓበይቲ እስራኤልሲ ኣኽብረኒ፣ ኣይተዋርደኒ፣ ኣብ ቅድሚ ሰብ ክብረት ዝደሊ፣ ክብረት ሰብ ዝደሊ ነበር እዩ። ስለዚ ድማኒ ንዕኡ ክጎትት ክብል እታ ክዳኑ ቅድድ ኣቢልዋ፣ "ካብ ሕጂ መንግስትኻ ተቐዲዳ" ኢልዋ። "ደሓን ትቀደድ ኣይትቀደድ፣ ሕጂ ግን ኣብ መንጎ እዞም ዓበይቲ እስራኤል ኣኽብረኒ" ኢሉ። ዳዊት ከዓ ሓጢኣት ገይሩ። ሓጢኣት ግብር ምስ ኣበለ ከዓኒ "እግዚኣብሔር ኣምላኸይ" ኢሉ፣ "ጽሩይ ልቢ ፍጠረለይ፣ ጽኑዕ መንፈስካ ድማ ውሽጠይ ሓድስ፣ ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ፣ ቅዱስ መንፈስካ ኣይተሕድገኒ።" የሱስ ጎይታ እዩ። "ቅዱስ መንፈስካ ኣይተሕድገኒ፣ እዚኣ እየ ጥራሕ እደሊ። ተደልዩ መንግስቲ ይትረፍ፣ ተደልዩ ሰብ ይትረፍ፣ ኣነ ዝደሊ ግን ቅዱስ መንፈስካ ኣይተሕድገኒ።" ስለዚ እግዚኣብሔር ክብል ከሎ፣ "እዚ ኣነ ረኺበ" ኢሉ፣ "ብቅዱስ ቅብኣተይ ክቐብኦ እየ፣ ካብ ሕጂ ድማ ጸላኢ ኣይክጠቕዖን" ኢሉ። ኢየሱስ ጎይታ እዩ። ሰብ ንኽብረት ሰብ እንድሕር ጥራሕ ትጎይ ኾንካ፣ እግዚኣብሔር ክረኽበካ ኣይክእልን እዩ። ንናይ እግዚኣብሔር ክብሪ ትነብር ተኾይንካ፣ እግዚኣብሔር ክረኽበካ እዩ። ወዲአ ኣለኹ።